በስመ አብ ወወልድ ወመንፈስ ቅዱስ አሐዱ አምላክ ወቅድስት ሥላሴን ዘአምኖት ማኅፀን ከደከ ሰይጣን በቅድመ ዛትም የቅድስት ቤተ ክርስቲያን እንተ ኢትስምዕ ማርያም ጽዮን ለዓለም ወለዓለመ ዓለም ናኩተከ ዜን ሰብሐከ ንባርከከ ዜን ተአምነከ ንስእለከ እዚኦ ወናስበቃ ከንገነከ ዜን ቀንልስምከ ቅዱስ ሰግድለከ ዘለከ ሰግድ ኩሉ ብርክ ወለከ ይትቀነይ ኩሉ ልሳን አንተ ውእቱ አምላክ አማልክት ወኢያጋዕዝ ወንግሥ ወነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስ ንፄዋ ከነነበ ከመ መሐረነ ቅዱስ ወልድከ እንዘ ይብላ አንተ መሰስበ ጸልይ ከመ ዝበሉ ቅዱስ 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 እግዚአብሔር አምላኽና ናይ ነገሥታት ንጉሥ ናይ ፍጡራን ፈጣሪ ናይ አማልክቲ አምላኽ ንስኻን በይንኻ ኸሞ ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይሁን። ስለ አምላክነትካ ስለ ፈጣሪነትካ ስለ ጎይትነትካ ስለ ንግስነትካ ስለ መለኮትነትካ ቅዱስ እግዚአብሔር አምላኽና ነኽብረካ ነመስግነካ ነገልግለካ ንግዛእካ ንሰግደልካ ኣለና ሰዓት መዓልቲ ዝባረካልና ንስኻ ኸመ ሰዓት ዛምሸት እዚአን ሰዓት ዛለይቲ እዚአን ድማ ባረኸልና ጾምና ጸሎትና ሱባኤና ተቀበለልና ንሐዋርያት ከም ተቀበልካሎም ሕቲ ሐዋርያት ከም ዝመለስካ ንዓና ድማ ተቀቢልካ ሕቶና ዝምልስ ግበረልና ናብ ሰማይ ዘጠምት መወዳእታና ዘጸብቕ መቀድኻ ዘትሕጾም ግበረልና ንኹሉ አካላትና ካብ ሕማቅ ነገራት ጽምካ ድማ ስኻ ትሪኦ ስኻ ተቀበሎ ጾም ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ካብ ኣቦና አቡነ ገብረ መንፈስ ቅዱስ ጻድቕ በረኸት ረድኤት ክፈለና ብሰማያት ትነብር ኣቦና ስምካ ይትቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለመሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንሓሳና እንደገልና ካብ ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን። ወእግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕልናኸ ድንግል ኢኺ ብስጋኸ እውን ድንግል ኢኻ ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክልኹ ንስኻ አንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ክሰረየልና ኢየሱስ ክርስቶስ ምንታና ምሕረት ለምንና አሜን። ናይ ምስጋና ጸሎት ሰናይ ነገር ንዝገበረልና ይቅረብሃል እግዚአብሔር አቡ ጎይታና አምላክና መድኃኒና ኢየሱስ ክርስቶስ ንመስግኖ ኣለና ሰውርና ረዲእናን ይሐልብና ነቅሪብናን ተቀቢልናን ተማዕብናን አጥሚናን ክሳዕዛ ሰዓት ዚያውና ትሕና እዩ እጁን በዛ ቅዱስ ስዕለት እዚኣን ብኩሉ ዘመን ህይወትና ብፍጹም ሰላም ክሕልወና ኩሉ እንጂ እግዚአብሔር አምላክና እንድምኖ ኣለና ጸልዩ ጎይታና እግዚአብሔር ኩሉ ትሕዛቦን ጎይታና አምላክና መድኃኒና ኢየሱስ ክርስቶስ ልዕሊ ኩሉ ግብርን መንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ሰወርካናን ዝረዳእኻናን ዝሓለኻናን ናባኻውን ስለ ዘቕረብካናን ተቐበልካናን ስለ ዘቕረብካናን ዘጽናዕኻናን ክሳዕዛ ሰዓት ዚያውን ስለ ዘብፅሕካናን ነመስግነካ ኣለና ጎይታ ይቅረበለና ኦ መፍቀሪ ሰብ ስለ ዝንልምነካ ኣለና ካብ ምሕረትካ እንደሊ ኣለና ንዝቅድስ ስዕለት እዚኣን ኩሉ ዘመን ህይወትና ንዓኻ ብምሕራቕ ብፍጹም ሰላም ክንፍጽም ሃበና ኩሉ ቅንዓትን ኩሉ መከራን ሕቡእን ጉህድን ዝኾነ ኩሉ ግብሪ ሰይጣን ምኽሪ ኹፋእ ሰባትን ምላዓል ፀላን ኦ ጎይታ ካባይ ኣርሕቕ ካብ ኩሉ ህዝብኻ እውን ኣርሕቕ ካብ ዙርያ ዝቅዱስ በታ ዝውን ኣርሕቕ ንጥዕምን ዝሓሽን ኣዘልና ተመንን ከቤትን ኩሉ ሓሊ ፀላን ክንረግፅ ስልጣን ዝሃብካና ንስኻ ኸሞ ካብ ኩሉ ክፉእ ኣድሕነና ባላኻና እምበር ናብ ፈተና ይተእትወና ሓደ ወድኻ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ምእንቲ ፍቅሪ ሰብ ኢሉ ብዝገበሮ ምሕረትን ይቕረታን ምሳኻ ማዕረ መኮይን ዝኾነ መንፈስ ቅዱስን ሎምን ኩሉ ሰዓን ዘለዓለም ዓለም አሜን አሜን። وأملاك كم سالك محرني كم تعبير رأى وساي دمسيس كوا ساي صديق عصبني كم حتى يناصرنا أنا بساي فلت الله ما حتى كل جزء إذا ربها صادق مفرقة وصون كبس أنا نعقد راي بدلكو أبقني خا كيف كنا وصات ولا أبعد كنستني نون حق أو استخاطر اللي يحون طعم محرني من تكسر شو سمع زعترني كبرت كسر صابني
كاتات يرسالم ندق شوف مسوات بزحر مسواتي بمول مسوات بحق بلكاي شو عم مسوي خارح وقرب الكاي مسكانا أنا قبل نودن منتج قدس نزل علم آمين زاس عزيا من بارسكا ويتا يسكر سام مقابرن نفصمتا ساعات معلتن إياه كمون قاسم سالموس ስለዝኾነት كم مودعتا جزء عد مسبت قصر قدم وسوكف صلاه ساعات ناي زوتر صلاه يقصل صلاه جزء دق اسن كرسس نكسين املاخين مسكانا قربلو حطياتي كن خاد قال لك علم منو مزمور 130 او እግዚአብሔር ካብ ዓሚቕና ባኻወኹ ጎይታ ድምጽ ይስማ አዛን ካና ድምጽ ምህላ ይቅለባ او እግዚአብሔር አበሳን ተተቋጻጸርካስ ጎይታ መንደው ክብል እዩ ግና ከም እንት ክፈርሑኻ ይቅረታ ምሳኻሎ እግዚአብሔር ጽበ ነፍሰይ ጽበላ በቃሉን ተስፋ ገብራለሁ حلفاتهم وقحطات صبي حلوتو وحلفاتهم وقحطات صبي حلوتي نفسين እግዚአብሔር تصبي لا محرت ابو እግዚአብሔር بزح مدحان كابو يمو واسرائيل እግዚአብሔር تصبي نسون ناسرائيل كاب كل ابساو كدحنا ايو هاليلويا امين هاليلويا مزمور 131 وእግዚአብሔር ልበይ አይተዓበን አይንተይ ካልዕላይ በላን አብዓቤን ዘስተውዕሉን ነገር አይመላለስን ننفسي هداكوا سقبلكوا كم تبز حدق حسان أب حقف الديو نفسي كم تبز حدق حسان أبايكم يا التأسرائيل كاف حجن زل عالم بإجزابير تسفى قبر هالليلويا أمين هالليلويا مزمور 130 كلتن وإجزابير ناوت كل ما كراو ذكر له نسن إجزابير كم زم حالة بطا إجزابير محضرنتنا يأكل سلطون ساعد ركب سي بحقنا بدون كان بيتي أتون أمن صف عراتي ديبن نعينتي دقاس نخبر عنيون سلامتا أيهبن إلو ناتي نايا إقوب سلطون كم تمام أذكرون لأنه بزعبا بإفراتا سمعنا أمرير عرخبنا يانا مهدور نقطو أمرقص أقرو نسجد أو جابيهر نسخان تابوت حيلخان تنسئنا بوت عرفت غان عكانات كاس الكلبسو لسان كاد مقللي بلو من تداوت باريا خيل كاغص قبو خيت ملس جابيهر داود كافر خرسغا بزفان كا امت يا ولدكا كيدانينت زمهرم مسكرين تحلوا ولدهم دما ابزفان كان حوارو كأمتو يوم إلو بحق محللو كابو ايكر حقني እግዚአብሔር نصيان حري وايمو مهدري اختكم بحاجه ازي انا حوارو معرفته يا بهجيا ايمو ابزي اخ نبر يا نسيا صبيقه خبار خون دخاتاتا انجرا خصغبم يا نخاناتا مدحان كلبسم يا قدسانا خا بحغوس إلى الكبل يوم أبا كرن داويد كبو قليين قبائي مبرات الدالخون صلاته النور خلبسهم إيه أبل علي يجنازة ودخن صبارق إيو هالليلويا امين هالليلويا مزمور 133 انه حوات بحدا حبيرون كنورس كندي سناين كندي تعمني كم تخبر زيتي اب رأسي اب جحمي أرون ناب زفر لبس زوردي እግዚአብሔር አብአ برختن هيوت النزل عالم عزيزي أمه كم تناب خران سيان زورت اللي هرموني هالليلويا آمين هالليلويا Behold, bless the Lord, O you the servants of the Lord, who stand in the house of the Lord, in the courts of the house of our God. In the nights lift up your hands, O you saints, and bless the Lord. The Lord shall bless you out of Zion, he who made heaven and earth. Hallelujah. آمين آمين هالليلويا باش يكن مزمور 137 أبتقرا رباطات بابلون تقمتنا نتيم ذكرنا بخنا مسونقتاتنا أب أزل عبالا سقلنا توم زمارخنا ناي مزمور قالات كبانا دليو متوم سقيتنا ون حدا مزمور صيان زمر لنا نبلو كن حقوس لمننا كما يقرنا مزمور እግዚአብሔር أمدرغانا كنزمر يروساليم ترسعك سيمان ديتي ترسع أن أنت زي ذكرك يروساليم كعلف كل حال قوسي أنت زي قرياس ملحسيابتن حاجي تطابق او እግዚአብሔር نتما فرسو صع مسارات فرسو وازبلو دق ادم بمعلت يروساليم ذكر ما تقطعنو زلك قال بابيلون حنا تزغبر كنا زفديك مسغون يون حصانات كحيزو اب كعوز يفلقو مسغون يو هالليلويا امين مزمور 138 بملؤ لبي مسكنك أبقدم أملختي مسكنك أذكر نقلك حلفا كل سمك أبي خي إخمو ناب قدوس مقدسك أبي لك سجد
ንስምካ ስለ ሳህልኻን ሓቅኻን ኢለ ከመስግኖ እየ በታ ፀዋዕ ኩላ መዓልቲ መለስካለይ ኣትባዕካኒ ንነፍሰይ ኣበርታዕካያ ጎይታየ ኩሎም ነገስታት ምድሪ ቃላት ኣፍካ ሰሚዖም ከመስግኑኻዮም ክብሪ እግዚኣብሔር ዓብይ እሞ ብዛዕባ መንገድታት እግዚኣብሔር ክዝምሩ እዮም እግዚኣብሔር ልዑል እዩ ንትሑታት ንትሑት ይሪኦ ንዕቡይ ካብ ርሑቕ የለልዮ ብማእኸል መከራ እኳ እንተኸድኩ ንስኻ ህያው ትገብረኒ ኢድካ ኣብ ኩራ ጸላእተይ ትዝርግሕ የማነይቲ ኢድካ እውን ተድሕነኒ እግዚኣብሔር ክፍጽመለይ እዩ ጐይታየ ጸጋኻ ንዘለኣለም ይነብር ንተግባር ኣእዳውካ ይትሕደጎ ሃሌሉያ አሜን ሃሌሉያ መዝሙር 141 ጐይታየ ናባኻ እውለኹ ቀልጢፍካ ምጸኒ ክጽዋዓካ ከለኹ ንድምፀይ ጽምበሎ ጸሎተይ ኣብ ቅድሚኻ ከም ዕጣን ምልዓል ኢደይ ከም መስዋዕቲ ምሸት ይኹን ጐይታየ ንኣፈይ ቀፊር ግበረሉ ደገ ኸናፍረ ይሓሉ ምስ ገበርቲ እከይ ረሲእነት ከይገብርሲ ንልበይ ናብ ክፍኣት ኣይተዘንብሎ ኣነ እውን ካብቲ ጥዑም ብልዖማ ይብላዕ ጻድቕ ይውክዓኒ ለውሃት እዩ ይዝለፈኒ ዘይቲ ርእሲ እዩ ርእሰይ ኣይእበዮ ጸሎተይ ግና ብእከዮም እዩ ፈረድቶም ብገደል ምስ ጸደፉ ቃለተይ ጥዑም ምዃኑ ክሰምዑዮም ከምቲ ሰብ ንምድሪ ዝትልሞን ዝሓርሶን ኣዕጽምትና ኸምኡ ኣብ ኣፍ ሲኦል ተበተነ ወእግዚኣብሔር ጐይታየ ኣዒንተይ ናባኻ እየን ኣባኻ ውከላ ኣለኹ ንነብሰይ ኣይትኽዓዋ ካብቲ ዘጻወዱለይ መጻወድያን ካብ መፈንጠራ ገበርቲ እከይ ንሓልወኒ ኣነ ክሓልፍ ከለኹስ ረሲኣና መጻወዲኦም ይውደቑ ሃሌሉያ አሜን ሃሌሉያ With my voice to the Lord I cried. With my voice to the Lord I made supplication. I'll pour out before him my supplication. My affliction I'll pour out before him. When my spirit was fainting within me and you knew my paths and the way which I was walking, they hid a snare for me. I looked on my right hand and beheld, for there was no one who noticed me. Refuge failed me and there was no one who cared for my soul. አሜን ሃሌሉያ ዲያቆን መዝሙር 146 ሃሌሉያ ነፍሰ እግዚአብሔር አመስግን ብህይወተይ ከለኹ እግዚአብሔር ከመስግኖ ክሳዕ ዘለኹ ንኣምላኸይ ክውድሰ እየ ብመሳፍንት በትኸረድ ዘይከኣለ ወዲ ሰባይ ትወከሉ ትንፋሱ ይወፅእ ናብ መሬት ምለስ በታ መዓልቲ እቲኣ ቀናኡ ይጠፍእ ኣምላኽ ያዕቆብ ዝረድኤቱ ተስፋኡ ኸዓ ኣብ እግዚአብሔር ኣምላኽ ዝገበረ ሰብ ብፁዕ እዩ ንሰማይን ምድርን ንባሕርን ኣብኡ ዘሎ ኩሉ ዝገበረ ንሓቂ ክሳዕ ዘለኣለም ዝሕሉ ንቁጥቋት ተዘውፃሎም ንጥምያትን ጌራ ዝህቦም ንሱ እዩ እግዚአብሔር ንእስራት ይፈትሖም እግዚአብሔር ንዕንተ ዕውራት ይኸፍተን እግዚአብሔር ንዝደነኑ የቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዘኽታምን መበለትን የአልዮም ንመገዲ ረሲኣን ግና ይጠዋውያ እግዚአብሔር ንዘለኣለም ይነግስ ኦጽዮን አምላኬ ንውልድ ወለዶ ይነግስ ሃሌሉያ ሃሌሉያ መዝሙር 147 ሃሌሉያ ንኣምላኽና ብመዝሙር ምውዳስ ሰናይ እዩ ጥዑም እሞ ምስጋና ይግባእ እግዚአብሔር ንኢየሩሳሌም ይሃንጽ ንስዱዳት እስራኤል ከዓ ይእክብ ኣሎ ንልቦም ተሰብሩ ይፍውስ ነቑሳሎም ይዘንን ቅፅሩ ከዋኽብቲ ይቖፅር ንኹላቶም በብስሞም ይሰምዮም ጐይታና ዓብዪ እዩ ሓይሊ ብርቱዕ እዩ ምስቲ በዓል ወሰን የብሉን እግዚአብሔር ንትሑታት ይድግፎም ንረሲኣን ግና ምድሪ የውድቖም ንእግዚአብሔር ብምሳው ዘምርሉ ንኣምላኽና ውዳሴ ብመሰንቆ ዘምርሉ ነቲ ንሰማያት ብደመና ዘጐልብብ ንምድሪ ዝናም ዘዳሉ ናብ ኣኽራን ሳዕሪ ዘበቁል ነቲ ንእንስሳን ንዝምህለሉ ጨቓዊት ኮኻትን ዝምግብ ዘምርሉ ንሓይሊ ፈረስ ኣይብህጎን በእጋር ሰብ ኣይሕጐስን እግዚአብሔር በቶም ዝፈርህዎ ንጸጉኡ እውን ዝጽበይ ይሕጐስ መሃርሃር መዓጽኺ ኣጽኒዑ ንደቅኺ ኣብ ማእኸልኪ ባሪኽዎም እሞ ወ ኢየሩሳሌም ንእግዚአብሔር ኣመስግኒ ወጽዮን ንኣምላኽ ክወድሲ ኣብ ወሰናትኪ ሰላም ይገብር ብስብሒ ስርናይ የጽግበኪ ትእዛዙ ናብ ምድሪ ይሰድድ ቃሉ ቐልጢፉ ይጐይ
نبرد كم سمري يهب نأسحيتا خم حمخشتي بتنو نبرد خم رفرافي دربيو أبكر مقر خماني قوم قالوا يسدد ما يمكوه نفاسي أنفس مو مياتي وحزو قالوا ني أيقوب سرعتات فردتات إسرائيل نجرة نخالوت أحزاب كم زخط أي جبر اللومن فردتات خاي فلتون هللويا أمين هللويا هللويا እግዚአብሔር ካብ ሰማያት ኣመስግንዎ ኣብ ኣርያም ኣመስግንዎ ኩልኹም መላእኽቱ ኣመስግንዎ ብዘለኹም ሰራዊቱ ኣመስግንዎ ኣትን ፀሓይን ወርሕን ኣመስግንኦ ኣቱም ብሩሃት ከዋኽብቲ ኣመስግንዎ ኣቱም ናይ ሰማያት ኣብ ልዕሊ ማያት ዘለኹም ማያት ኣመስግንዎ ንሱ ኣዚዙ ተፈጢሮም እዮም እሞ ንስም እግዚኣብሔር የመስግንዎ ንዘለኣለም ኣቐሞም ዘይሓልፍ ሕጊ ኸሃቦም ንእግዚኣብሔር ካብ ምድሪ ኣመስግንዎ ኣቱም ገበላት ባሕርን መዓሙቕን ኩልኹም ኣንቱም ሓውን በረድን ኣትሓትያን ግመ ቃልዎት ተስልጥ ህቦቡላ ኣቱም ኣኽራንን ኮራቢትን ኩልኹም ፈረይቲ ኣእዋምን ጽሕድታትን ኩልኹም ኣራዊትን ኩላትኩም እንስሳን ለመም እትብሉ ነፈርቲ ኣዕዋፍን ነገሥታት ምድርን ኩልኹም ኣሕዛብን መሳፍንትን ኩልኹም ፍረቲ ምድርን ኣጉባዝን ጎራዙትን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡ እውን ቀርኒ ኣልዓለ ስለዚ ኩሎም ቅዱሳኑ ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ አሜን ሃሌሉያ ቅዱስ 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 እግዚአብሔር ጸባኦት ፍጹም ሙሉእ ሰማያት ወምድረ ቅዱሳት ስብሐቲከ ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 እንሆ ድማ ኣብ ኢየሩሳሌም ስምዖን ዝበሃል ሰብኣይ ነበረ ንሰብኣይ ዝጻድቕ ንኣምላኽ ዝፈርሕ ምጽናዕ እስራኤሉን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይረአዮ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቕደስ መጸ ወለዱ ነቲ ኢየሱስ ህፃን ከም ስርዓት ሕጊ ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኽ እውን ከምዚ እናበለ ኣመስገነ ኦ ጎይታይ ነቲ ንኣሕዛብ ምግላፅ ብርሃን ንህዝብኻ እስራኤል እውን ክብረት ክኸውን ኣብ ቅድሚ ኩሉ ብዙ ዘዳለኻዮ ምድሓንካ ዒንተይ ካብ ረኣያስ ካብ ሕጂ ከምቲ ዘረባኻ ንበሬኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ክርስቶስ ኣምላኽና ምሴር ኣቦኻን መንፈስ ቅዱስን ለምን ኩሉ ሰዓት ንሰግደልካ ኣሎና ኣሜን ክፍልታት ጸሎት እንሆ ቅድሚ ትቕኑዕ ፈራድ ክቐውም ተዳልየ ኣለኹ ተኣምግጋይ ዝሓለፈ ዕድመይ ንኹነኔን ንፍርድን ብቑዕ ስለ ዝኾነ ብብዙሕ ሓጢኣተይ ርዕድን እንቅጥቀጥን ኣለኹ ግን ከነብሰ ገና መሬት ነብርኻ ባሃለኹ ዝተነስሒ ምኽንያቱ መሬት ኣብ መቓብር ኣይውድሰን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ካብ ድቃስ ትህኪት ተንሲእኺ ናብ መድሓኒኺ ብንስሓ ወኣምላኸይ መሓረንን ኣድሕነንን እናበልክ ተማሕፀኒ ንኣብ ንወልድ ንመንፈስ ቅዱስ ምስጋና ይኹን ኣሜን ኣሜን መዋዕል ሰብ ዘይውዳእ እዚ ዓለም እዚ ከዓ ንዘለኣለም ዝነብር እንተዝኸውን ስነፍሰ ንጹር ዝኾነ ምኽንያት መሃለወክ ነይሩ ግን ከእቲ ጽዩፍ ዝኾነ ተግባራትክን እቲ ሕማቕ እከይክን ኣብ ቅድሚ እቲ ሓቀኛ ፈራዲ ምስ ዝቕላዕ ኣብ ዓራት ሓጢኣት ተሰጢሒኺ ኣብቲ ሸለልተኛን ከዳዕን ስጋ ክኸለኺ እንታይ እዩ ትህብዮ መልሲ ኦ ክርስቶስ ኣምላኸይ በቲ ኣዝዩ ዘፍርህ መንበር ፍርድኻ እስንብድ ነቲ ዘለኣለማዊ ፍርድኻ ንብርከኽ በቲ መለኮታዊ ነፀብራቕ ብርሃንካ እንቅጥቀጥ ኣለኹ ኣነ ሕሱም ድኑስ ኣብ ዓራተይ ደቂሰ ዘለኹ ኣብ ህይወተይ እውን ዘይጉዱስ ዝኾንኩ ናይቲ ተቐባል ቀረፅ ኣብነት ብምውሳድ ኣፍ ልበይ እናወቕዓኹ ኦ ኣምላኽ ኣነ ገበነኛ እየ እሞ ይቕረበለለይ ይብል ኣለኹ ሎምን ኩሉ ሰዓን ንዘለኣለም ዓለምን ኣሜን ኦ ንጽህቲ ድንግል ናብ ባርያኺ ተቕልጡፍ ጽላል ረድኤት ክዘርግሒ ነቲ ኣብ ሕሊናይ ከም ማዕበል ዝጋማጠል ክፉእ ሓሳባት ካበይ ኣርሕቐዮ ነቲ ሓምምቲ ነብሰይ ብኸንቱነት ኣዝዩ ሃለዋታ ጠፊእዋ ኣሎ እሞ ናብ ጸሎትን ምንቓቕሕን ኣበግስያ ምኽንያቱ ንስኺ ኸኣሊትን ምሕረት እትልምንን ኣላይት ኣደ ኢኺ ኣደ ፈልፋሊ ህይወት ንጉሰይን ኣምላኸይን ጎይታ ኢየሱስ ክርስቶስ ተስፋ ኢኺ ንኦ ጎይታ በዛ ለይቲ እዚኣ ንዕሞ ብዘይ ሓጢኣት ክንሓድር ሓልወና ወኣምላኽ ኣቦታትና ንስኻ ብሩኽ ኢኻ በረኸትካ ኣዝዩ ብዙሕ እዩ
ቅዱስ ስምካ እውን ንዘለኣለም ክብሪ ዝመልኦ እዩ ኣሜን ኦጎይታ ከምቲ ኣባኻ ተወኪልና ዘለና ምሕረትካ ከምኡ ትኹነልና ዓይንቲ ኩሉ ንዓኻ ይፅበያ ኣለዋ ንስኻ ከዓ ኣብ እዋን መግቢ ትህቦም ኦ ኣምላኽናን መድሓናን ኦ ተስፋ ኩላዊ ሰናት ምድሪ ስምዓና ኦ ጎይታ ንስኻ ኢኻ ካብዚ ዓልየት እዚ ንዘለኣለም ተድሕነናን ተዕቑበናን ኣሜን ኦ ጎይታ ብሩኽ ኢኻ እሞ ሓቅነትካ ኣረዳእኒ ኦ ጎይታ ብሩኽ ኢኻ እሞ ክብርኻ ብርሃለይ ኦ ጎይታ ምሕረትካ ንዘለኣለም ይነብር ኦ ጎይታ ንዓይኒ ተግባር ኢድካ ካብ ወለዶ ናብ ወለዶ መዕቆቢ ስለ ዝኾንኩ ኣይትንፀገኒ ኦ ጎይታይ ንዓኻ በዲለ እየሞ መሓረንን ነፍሲ ኣድሕና እናበልኩ እፅሊ ኣለኹ ኦ ጎይታይ ኣባኻ ተወኪለ ኣለኹ እሞ ኣድሕነኒ ፍቓድካ ክገብር ከዓ መሓረኒ ንስኻ ኣምላኸይ ፈልፋሊ ህይወት ኢኻ ብብርሃንካ ድማ ኢና ብርሃን ንርኢ ምሕረትካ ናብቶም ዝፈልጡኻ ክብርኻ ከዓ ናብ ቁናዓት ልቢ ትምፃእ ጸጋን በረኸትን ምስጋናን ብሓቅናትካ እዩ ኦ ቅድሚ ዓለም ዝነበርካን ንዘለኣለም እትነብር ዘለኻን ኣቦን ወድን መንፈስ ቅዱስን ንዓኻ ምስጋናን ውዳሴን ግርማን ይግባእ ሎምን ኩሉ ሰዓን ንዘለኣለም ዓለም ኣሜን ኦ ልኡል እግዚኣብሔር ብኣኻ ምእማንን ንስምካ ምዝማርን ሰናይ እሞ ምሕረትካ ብፀፅብ ብሓቅነትካ ድማ ለይተለይተ እዘንቱ ውዳሴ ስሉስ ቅዱስ ቅዱስ እግዚኣብሔር ቅዱስ ሓያል ቅዱስ ሕያው ዘይመውት ካብ ቅድስት ድንግል ማርያም ዝተወልደ መሓረና ቅዱስ እግዚኣብሔር ቅዱስ ሓያል ቅዱስ ሕያው ዘይመውት ኣብ ዮርዳኖስ ዝተጠምቀ ኣብ ልዕሊ ዕፀ መስቀል ምእንተና ዝተሰቕለ መሓረና ቅዱስ እግዚኣብሔር ቅዱስ ሓያል ቅዱስ ሕያው ዘይመውት ኣብ ሳልሳይ መዓልቲ ካብ ሙታን ዝተንስአ ብምስጋና ናብ ሰማያት ዝዓረገ ኣብ የማን ኣቦ ዝተቐመጠ ንህያዋንን ሙታንን ክፈርድ ከም ብሓድሽ ብኽብሪ ክመጽእ እዩ ኦ ጎይታ መሓረና ምስጋና ንኣቦን ወልድን መንፈስ ቅዱስን ሎምን ኩሉ ሰዓን ንዘለኣለም ዓለም ኣሜን ኦ ስሉስ ቅዱስ መሓረና ኦ ስሉስ ቅዱስ መሓረና ኦ ስሉስ ቅዱስ ባረኸና ኦ ጎይታ ሓጢኣትና ሓደገልና ኦ ጎይታ በደልና ይፀብፅበልና ኦ ጎይታ ኣበሳና ይቕረበለልና ኦ ጎይታ ንሕሙማት ህዝብካ ብፅሓዮሞ ፈውሶም ምእንቲ ትቅድስ ስምካ ኢልካ ፈውሶም ኦ ጎይታ ነቶም ዝመቱ ቦታትና ነዴታትና ንሓዋትና ንሓትናን ከዓ ነፍሶም ኣዕርፍ ኦ ካብ ሓጢኣት ንጹህ ኮንካ ጎይታ ርድኣና ልማና ከዓ ተቐበልና ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ ኣሜን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባርኸና ከምዚ እናበልና ከነመስግነካ ብቕዓት ግበረና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ለማሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንኣምሳና እንደገና ብፋዕድሕንና እምበር ኣብ ፈተና ይተእኮና መንግስትን ሓይልን ክብርን ንዘለኣለም ናትካ እማ ኣሜን እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕሊና ድንግል ኢለ ብስጋኹን ድንግል ኢለ ኣዳይ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኻ ኣንስ ብርኽ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ እዩ ኦፍስት ደስ በልኪ ሓጢኣትና ክሰርየልና ነፍት ተወልኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ምስጋና ንቅድስት ድንግል ማርያም ኦ ቅድስት ምልእተ ጸጋ ኩሉ ግዜ ድንግል ዝኾንኩ ወላዲተ ኣምላኽ ኣዲ ክርስቶስ ሰላም ንብለኪ ምእንቲ ሓጢኣትና ክሓድገልና ናብ ፍቁር ወድኺ ጸሎትና ዓረግልና ንሓቀኛ ብርሃን ኢየሱስ ክርስቶስ ኣምላኽና ዝወለድክልና ቅድስት ድንግል ሰላም ንብለኪ ሓጢኣት ነብስና ሓዲጉ ክምሕረና ናብ ጎይታ ለምንልና ኦ ቅድስት ድንግል ማርያም ወላዲተ ኣምላኽ ንደቂ ሰብ እምንቲ ኣማላዲት ናብ ወድኺ ኢየሱስ ክርስቶስ ብሕድገት ሓጢኣት ከጸግወና ለምንልና ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንኣማኑኤል ኣምላኽና ዝወለድክልና መመክሒት ዓሌትና ሰላምታ ንቕርበልኪ ኦ ድንግል ብጎይታና ኢየሱስ ክርስቶስ ዝተኣመነት ኣማላዲት ሓጢኣትና ምእንቲ ክሓድገልና ዘክርልና መእተዊ ጸሎተ ሃይማኖት ኦ ኣዲ ሓቀኛ ብርሃን ነኽብረኪ ኦ ቅድስቲ ድንግል ወላዲተ ኣምላኽ መድሕን ዓለም ስለ ዝወለድክልና መጺኡ ከዓ ነብስና ስለ ዘድሓነና ነመስግነኪ ኦ ጎይታናን ንጉስናን ኢየሱስ ክርስቶስ ክብሪ ንዓኻ ይኹን ንስኻ ንሃዋርያት ሞገሶም ንሰማዕታት ኣኽሊሎም ንጻድቃን ዕልልቶኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮተ ስሉስ ቅዱስ ነበስር ንሰግደሉን ነኽብሮን ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸና ኣሜን
ጎይታ ጸሎትና ሰሚዕኻ ኃጢአትና ሓደገልና ክርያላይሶን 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 ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብኽብርኻን ብልግስኻን ሙላእትየን ኦ ንኹሉ እትመልኽ እግዚአብሔር አቦ መሓረና ኦ ጎይታ ሰራዊት አምላኽ ሓያላት ምሳና ኹን ምክንያቱ ብግዜ ሽግርናን ጭንቀትናን ብዘይካኻ ረዳእ የብልናን ወአምላኽ አባና ሕደር ንበደልና ቅሬታን ምሕረትን ግበረልና ትብድልየትና ብዘይድልየትናን ዝገበርናዮ እቲ ብፍላጥን ብዘይፍላጥን ዝሰራሕናዮ ስውሩን ግሁዱን ዝኾነ ኃጢአትና ምእንቲ ትብልዕሌና ስመ ቅዱስ ስምካ ኢልካ ኦ ጎይታ ቅረበለልና ኦ ጎይታ ከም ምሕረትካ ዳ እምበር ከም ተግባርና ይኹን በከመ ምህረትከ አምላክነ ዋኮበከ ማበሳነ በከመ ምህረትከ አምላክነ ወአኮበከ ማበሳነ በከመ ምህረትከ አምላክነ ወአኮበከ ማበሳነ ብቕዓት ግበረና ምስጋና ከምዚልና ክንጽልይ ብሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፍቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ለማሃበና ንሕና ንዝበደሉና በደሉን ከም ዝሓደግናሎም በደልና ወሰና ክነግረና ካብ ክፉ አድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናታ እዩ አሜን ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ብሕልና ድንግል ስጋኽ እውን ድንግል ኢኺ ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ስኺ ካብ ኣንስቲ ብርኽቲ ኢኺ ፍረ ክርስቶስ ምሩኽም ተጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ ዝበልኪ ሓጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምነልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባር ይኹን ብቓል ብሓሳብኹም ብኩሉ ህዋሳትና ዝሓጣናዮ ንስኻ ርሕሩሕን መፍቀር ሰብን ስለ ዝኾንካ ምንቲ ቅዱስ ስምካ ኢልካ ተዓርቐናን ሕደገልናን ኦ ኣምላኽ ብሰላም ክንሓድር ሰላማዊ ፍለይታ ሃበና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣካ ለኣኸልና ብፀጋን ብርራየንቲ መፍቀር ሰብ ብዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ እቲ ብኡን ምስኡን ክብሪ ውዳሴ ግርማን ዘለካ ማዕረኻ ዝኾነ ወሃቢ ህይወት መንፈስ ቅዱስን ምስጋና ይግባአካ ሕጅን ንዘለዓለም ዓለምን አሜን። ድሕሪ ነፍሲ ወከፍ ሰዓት ዝጽለ ጸሎት ኦ ጎይታ መሐረና ምሕረትካውን ኣብዝሓልና ኣብ ነፍሲ ወከፍ ሰዓትን ግዜን ኣብ ሰማይ ምድርን ብክብረት ስገደልካ ክርስቶስ እሙን ኣምላኽና በዓል ነዊሕ ትዕግስትን ብዙሕ ምሕረትን ብሰናያት ተመላእኻን ነቶም ኣነ ብሰናያት ተመላእኻ ርሕሩሕን ነቶም ኣነ ዝቐዳማዮም ሓጢአተኛታትን ትምሕር ንሓጥብ ንስሓ ተመሊሱ ብህይወት ክነብር እምበር ሞቱ ዘይትደሊ ምን ትጽበዮም ዘሎ ተስፋ ሰማያት ክረኽቡ
ናብ ድሕነት እትዕድም ኣጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ተቐበል ህይወትና ቃናዕልና ትእዛዛትካ ንገብር ምርሓና መንፈስና ቅድስ ስጋናን ሓሳባትናን ኣንጽህ ትምኒትና እውን ስመር ሕማምና ፈውስ ሓጢኣትና ሓደገልና ካብ ኩሉ ክፉእ ሓዘን ንስቅያ ትብር እንዳኣልና ብህልውናኦም ክንዕቆብ ብቅዱሳን መላእኽቲ ክሓልወና ናብ ውህደት እምነት ከነምርሕ ምእንቲ ናብቲ ዘይምርመርን ዘይውሰንን ፍልጠትካ ክንበፅሕ ዓድለና ንስኻ ንዘለኣለም ብሩኽ ኢኻ ኣሜን ብቑዓት ግበረና ምስጋና ከምዚ ኢልና ክንጽሊ ኣብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ሎማ ሃበና ንሕናን ዝበደልና በደልናን ኣበሳናን ደገልና ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን ኦ እጅትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕልና ኸደንገል ኢኸ ብስጋኹን ኣደ እግዚኣብሔር ፀባኦት ጎይታ ሰራዊት ሰላም ለክለኹ ንስኸ ካብ ኣንስቲ ብርኽቲ ኢኸ ፍረ ከርስኹም ብርኾም ተጸጋ እግዚኣብሔር ምሳኺ እዩ ደስ በል ሓጢኣትና ክሰሪየልና ናብ ፍቅቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ረቡዕ ሊጦን ኦ ጎይታ ምሕረትካ ኣብ ልዕልና ቀልጢፋ ትውረድ ብርሃን ገጽካ ድማ ኣብ ልነፍስና ይኹን ዘደህናና ምሕረትካ ይምጻእ ዘሕጉሰና ሕያውነትካ ይገለጽ ኦ ጎይታ ካብ ኩሉ እኩይን ካብ ኩሉ ሰተትን ሓልወና ከምቲ ተዘረብካየ ድማ ተቐበለና ኣብ መንጎናን ኣብ መንጎኻን ሰላም ግበር ንተጋገየ ናባኻ ትመርሰት ትኽእል ንስኻ ኢኻ ኣብቲ ቁፅር ዘይብሉ ቦታኻ ንሰግደልካ ኣለና ናባኻ ኣብ ዝኦናሉ ግዜ ትሰምዓና ድኻምና ትፀውርን ሓጢኣትና ትዕገስን ንስኻ ኢኻ እስመ መሃሪ አንተ እግዚአብሔር አምላክን ሰማያት ትነብር አቦና ስምካ ይቀደስ መንግስትኻ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት እንጀራና ለማሃበና ንሕና በደሎም ከም ዝሓደግናሎም በደልና መሳና ሕደገልና ካብ ክፉእ ኣድሕነና እምበር ኣብ ፈተና ኣይተእትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል ሰላምታ ሰላም ለክለኹ ብሕሊና ድንግል ብስጋኹን ድንግል ኣደ እግዚአብሔር ፀባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕቲ ደስ ይበልኪ ሓጢኣትና ሰሪየልና ናብ ፍትሒ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ንስኻ ኩሉ ግዜ ሄር ወዲ ኣብ ስለ ዝኾንካ ናብዚ ዓለም ዝተገለጽካ ንደቂ ሰብ ክትካነኸንን ከተዕብን ከኣኻ ንሕርያትካ ሰናያት ንስኻ ኢኻ እሞ ንዓይኒ ባርያኻ ኩሉ ሰዓብ ሰናያትካ ሃበኒ ንዝኻ ምድሓንቲ ንስኻ ኢኻ ክትርአ ብፍቓድካ ተገለጽካ ከማኻ ከመሓርን ቅዱስን ኣምላኽ መና ኣሎ ሕጂ ድማ ከም ብዝፍቕርኻ እረበለልና ከም ዕብየት ምሕረትካ ድማ ኣበሳና ደምስስ ለምን ኩሉ ሰዓ ንዘለኣለም ኣለም ኣሜን ናይ ሸርክ ሊጦን ኦ ኣብ ኪሩቤል ተንብር ኣምላኽና ብመላእክቲ ትምስገንን ትውደስን ናብ ቅዱስ ማህደርካ ዝኾነ ኣዳራሽ ክንኣቱ ዝዓደድካና ንስኻ ኢኻ ምስጋና ቅድስና ናስብ ናይ ሰርክ ምስጋና ክንፍየልካ ንስኻ ናይ ኩልና ምሕፅንታን ልማንን ተቐበል ሰማያ ምስጢርካ ነሰውል ሰናይ ጨና መኣዛ ብእምነት ሃበና ንኩልና ብዘይ ምጭናቕን ብዘይ ስዕረትን ብዘይ መዕንቀፍን ሓሉ ነገርና ካብ ምንድልሃፅ ንዒንትና ድማ ካብ ንምዓት ነብስናም ካብ ናይ ሓጢኣት መታድሕን ብጸሎት ኩሎም ተም ካብ ፍጥረት ዓለም ዘስመሩኻ ምስቶም በኣኻ ዙርያሓና ሓውሰና ብሓደ ወድኻ ምስኡ ንስ መንፈስ ቅዱስን ምስጋናን ጽንዓትን ብኡ ዘለካ ለምን ኩሉ ሰዓን ዘለኣለም ኣለም ኣሜን በእንተ ስላሴከ እግዚኦ ተሳሃለን በእንተ ስላሴከ እግዚኦ ተሳሃለን በእንተ ስላሴከ እግዚኦ ተሳሃለን በእንተ ህላዌከ እግዚኦ ተሳሃለን እግዚኦ ተሳሃለን ትስብእትከ እግዚኦ ተሳሃለን ልደትከ እግዚኦ ተሳሃለን ማህፀና
ዘጾረከ እግዚኦ ተሳሃለ እንታይ ዳዊሃ ለገሰሳከ እግዚኦ ተሳሃለ አብራኪሃ ለሃቀፋከ እግዚኦ ተሳሃለ አጥባቲሃ ለሃጸናከ እግዚኦ ተሳሃለ ከናፍሪሃ ለሰአማከ እግዚኦ ተሳሃለ ዘባና ዘሃዘለከ እግዚኦ ተሳሃለ ታይጋሪሃ ለአንሰሰዋ ምስሌከ እግዚኦ ተሳሃለ ግዝረትከ እግዚኦ ተሳሃለ ጥምቀትከ እግዚኦ ተሳሃለ ጾምከ እግዚኦ ተሳሃለ ሕማምከ እግዚኦ ተሳሃለ ተህዞትከ እግዚኦ ተሳሃለ ጽፍአትከ እግዚኦ ተሳሃለ ዘሰለቡ ክዳነከ እግዚኦ ተሳሃለ ቅስፈትከ እግዚኦ ተሳሃለ ኩርዓትከ እግዚኦ ተሳሃለ ቀኖትከ እግዚኦ ተሳሃለ ስቅለትከ እግዚኦ ተሳሃለ ሞትከ እግዚኦ ተሳሃለ ርግዘተ ጎቦከ እግዚኦ ተሳሃለ ውዘተ ደምከ እግዚኦ ተሳሃለ ግንዘትከ እግዚኦ ተሳሃለ ዝህርከ እግዚኦ ተሳሃለ ብካያ ለእምከ እግዚኦ ተሳሃለ ሐዘና ለእምከ እግዚኦ ተሳሃለ ጋራ ለእምከ እግዚኦ ተሳሃለ እንተ ትንሣኤከ እግዚኦ ተሳሃለ እርገትከ እግዚኦ ተሳሃለ ስጋከ ወደምከ እግዚኦ ተሳሃለ ዳግም ምጽአትከ እግዚኦ ተሳሃለ ዳግም ምጽአትከ እግዚኦ ተሳሃለ ዳግም ምጽአትከ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለ መሐረነ እግዚኦ መሐከነ እግዚኦ ተሳሃለ እግዚኦ መሐረነ እግዚኦ መሐከነ እግዚኦ ተሳሃለነ ዘወረድከ እምሰማይ በእንቲአነ ስማነ አምላክነ ወመድኃኒነ ክርስቶስ ኦ ዘወረድከ እምሰማይ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘወረድከ እምሰማይ
سمعنا أملاكنا ومداننا ክርስቶስ ዘተሰባይከም ቅድስት ድንግል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተወለድከ እማርያም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሰከብከ ውስተ ጎል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠብለልከ በአጽርቅት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተቀብለልከ ቆጽለ በለስ ሆነ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተገዘርከ አመሰሙን ዕለት በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተምህርከ ከመ ሕፃን በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘልህቀ በበህቅ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተአዘዝከ ከመ ገብር በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተጠመቀ በዮርዳኖስ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘጾምከ አርባ መዓልተ ወአርባ ሌሊተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘተመከርከ በገዳም በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘሃረይከ ሐዋርያተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘአንሰሰብከ ውስተ ዓለም በእንቲአነ ስምዓነ አምላክነ ወመድኃኒነ ክርስቶስ መሃርከ ቃለ ወንጌል በእንቲአነ ስምዓነ አምላክነ ወመድኃኒነ ክርስቶስ
አጸብከ እግረ አርዳኢከ በእንቲአሃን ስማነ አምላክነ ወመድኃኒነ ክርስቶስ ኦ ዘአሐዙከ አይሁድ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአሰሩከ ድኅሪተ በእንቲአሃን ስማነ አምላክነ ወመድኃኒነ ክርስቶስ ዘሰሃቡከ ከመ በግዕ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሃተቱከ ከመ ሰራቂ ወፈያት በእንቲአሃን ስማነ አምላክነ ወመድኃኒነ ክርስቶስ ኦ ዘአቀሙከ ውስተ አውድ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘጸፍኦከ መልታህትከ በእንቲአሃን ስማነ አምላክነ ወመድኃኒነ ክርስቶስ ኦ ዘሰለቡከ ክዳነከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘቀሰፎከ ዘባነከ በእንቲአሃን ስማነ አምላክነ ወመድኃኒነ ክርስቶስ ኦ ዘአልበሱከ ከለሜዳ ዘለይ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘተኰራይከ ርእሰከ በእንቲአሃን ስማነ አምላክነ ወመድኃኒነ ክርስቶስ ኦ ዘአስተጌጸሉከ አክሊለ ጾክ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአጾሮከ መስቀለ በእንቲአሃን ስማነ አምላክነ ወመድኃኒነ ክርስቶስ ኦ ዘቀነውከ እደዊከ ወእገሪከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘሰቀሉከ ዲበ ዕፅ በእንቲአሃን ስማነ አምላክነ ወመድኃኒነ ክርስቶስ ኦ ዘአስተዩከ ቢያዘ ምስላሃም ሞት በእንቲአነ ስምዓነ አምላክ
أملاكنا ومدهانين ኦ ክርስቶስ ዘተአገስከ ጽኢለተ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘጥምከ ሞተ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘረገዞ ከገቦከ በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘአዋስከ ደመ ወማየ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአውረዱ ከመስቀል በእንቲአነ ስምዓነ አምላክነ ወመድኃኒነ ክርስቶስ ዘገነዙከ ዮሴፍ ወኒቆዲሞስ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘወደይከ ውስተ ዝሂር በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘተንሣእከ በሳልስት በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘአረገ ውስተ ሰማያት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘፈኖከ መንፈሰከ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ዘትመጽእ ዳግመ በስብሐት በእንቲአነ ስምዓነ አምላክነ ወመድኃኒነ ክርስቶስ ኦ ዘትቤንን ሕያዋነ ወሙታነ በእንቲአነ ስምዓነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ ኦ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ኦ ክርስቶስ ተስፋሆሙ ለኩሎሙ አጽናፈ ምድር ስምዓነ አምላክነ ወመድኃኒነ ክርስቶስ
وكائبا استبقى للنجسة كلنا مريم أمنا وأمه لأجينا ومرهانينا إيسوس كريستوس نسأل ونحسس نسوق ونودس إبت أمرها وزها لأما صبات نقوس إلا تنبروا تنسؤوا ولا ترموا أوسؤوا مار يا مها بقال سبهات صوؤوا قوموا وأسمعوا تأمر دنجل كما تسمعوا صليوا قدم سلام لقدست دنجل مرعاة آب وما بقوا زعمت بي بترهك تماهيصن هلا نسمع እግዚአብሔር አብ ኩሉ መሐረነ ኢየሱስ ክርስቶስ ተሳሃለነ ኦ ጰራቅሊጦስ መንፈሰ ጽድቅ ስረይ ለነ ናልብነ ረዳኢ በጊዜ ምንዳቤ ዋዘን እስመ ዘእንበልየከ ባይደ ኢናአ ወለጻድቃንሰ ምግባሮሙ ትምህሮሙ ለነሰ ለለዓልብነ ምግባረ ሰናይ ለመመሃገን ውእተ አሚረ ትሰመይ መሐሪ ሃረነ አብ ሃሌሉያ ሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልክ መሐረነ አብ ሃሌሉያ ተሳሃለነ ወልድ ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ሃረነ አብ ሃሌሉያ
ሃሌሉያ መንፈስ ቅዱስ መሐሪ ተዘከረነ በሳይልከ ለከ ንፌኖ ስብሐተ ወለከ ናርግ መሐረነ መሐሪ ኃጢአተነ አስተስሪ ዋድነነ ነፍስነ ወስጋነ ክርስቶስ ወልደ እግዚአብሔር አምላክ ኢየሱስ ክርስቶስ ተሳሃለነ በብዛ ምሕረትከ አበሳነ ወፈኖ ሳይለከ ላዕሌነ ውእቱ ሳይል ሃሌሉያ መሐረነ አብ መሐሪ ወተሳሃለነ ሳሂለከ መሐሪ ኢታጥፋነ ተዘኪረከ ዘትካ ምህረት እስመ መሐሪ አንተ ብዙኅ ሳሂልከ ለኵሎሙ ለይጼውዑከ ይጼውዑከ በጽድቅ ሰማይ ወትረ ከሃሊ ዘውስተ አድኅኖ ዘውስተ አድኅኖ አምላክነ ጻድቅ እስመ ጽድቅ ቃሉ ንሳሎ ለአብ ኑለነ ሳሂሎ እስመ አብ ያእክል ለዘሳሎ ሃሌሉያ ስብሐት ሎቱ ይደሉ ሃሌሉያ አኮቴት ለቱ ይደሉ ሃሌሉያ ክርስቶስ ለእግዚአ ኩሉ ሃሌሉያ ሃሌሉያ መኑ ተስፋዬ እግዚአብሔር ውስተ እዴከ እግዚኦ አማሃፅን ነፍስይ አበ አምላከ ምሕረት ሃፅን ነፍስይ አበ ንጉሠ ስብሐት ሃፅን
አመአጽን ነፍስ እግዚእየ ወአምላክየ አመአጽን ነፍስ ኩሎ ምግባር እኩይ አድህና ለነፍስየ ሀበ አምላከ ምህረት ሀጥእ ነፍስ ሀበ ንጉሠ ስብሐት ሀጥእ ነፍስ በእግዚእ ወአምላክየ ሀጥእ ነፍስየ ኩሎ ምግባረ እኩይ አድህና ለነፍስየ አቡ ንስአሎ አሎ ናስተምሮ ላከነ ጻድቅ እስመ ጽድቅ ቃሉ ዘይብል ኩሎ ዋልቦ ዘይሳኖ ከነዳያን ረዳየ ምንድባን ንናብየከ ተማይፀን ይክል ኩሎ ወአልቦ ዘይሳኖ አምላከ ነዳያን ናዛዝየ ህዙናን ንይንሃብየከ ተማይፀን ዘይብል ኩሎ ዋልቦ ዘይሳኖ ለከነዳያን ወተስፋ ቅቡፃን ንናብየከ ተማይፀን ወበከመ አቀብከነ እምነግህም እስከ ሰርክ እቀበነ እግዚኦ እምሰርክ እስከ ነግህ ወበከመ አቀብከነ እምነግህ እስከ ሰርክ ቀበነ እግዚኦ እምሰርክ እስከ ነግህ ከመ አቀብከነ እምነግህ እስከ ሰርክ እቀበነ እግዚኦ እምሰርክ እስከ ነግህ ተሳሃልከ እግዚኦ ምድረከ ሃሌሉያ ስማዕ ጸሎተነ ወስእለተነ ወስረይ ኩሎ ኃጢአተነ ስማዕ ጸሎተነ ወስእለተነ ዘሰማኢኮ ጸሎቶ ወስእለቶ ለዕዝራ ተወከፍ ምህላነ ሰላመከ ሀበነ ወማእከሌነ ይትረሃከ ወሚጥማተከ እምኔነ ሃሌሉያ
ሰአለነ ጊዮርጊስ ሀበ እግዚአብሔር ወጸሊ በእንቲአነ ሀረድዎ ወገመድዎ ወዘረው ስጋሁ ከመሐመድ ወወሰድዎ ሀበ ሰብአ ነገሥት ረገጸ ምድረ አንስአ ሙታነ አባ ጊዮርጊስ በሰላም አደወ መንግሥተ ክብር ወረሰ አርየነ ዮሳኤለከ ሃሌሉያ ማይደረ ሰላምነ ቅድስ ደብተራ እሞሙ ለሰማዕት ወእቶሙ ለመላእክት ንዑ ንስግድ ኩልነ ሀበ ማርያም እምነ ባርከኒ አባ እንሳእ በረከተከ በእንተ ሰላማ ለቅድስት ቤተ ክርስቲያን አባ ባርከኒ እንሳእ በረከተከ መላከ ሰላምነ ሊቀ መላእክት ሚካኤል ሰአን ወጸሊ በእንቲአነ አይርግ ጸሎተነ ቅድመ መንበሮ ለንጉሥ አብይ ገብርኤል አብሰራ ለማርያም ወይቤላ ትወልድ ወልደ ወይነግስ ለቤተ ያዕቆብ ለዓለም ዋልቦ ማይለቅቱ ለሰላሙ ንሃቤየ እንቲአየ ሰናይት ርግብየ ማዛፉሃ ከመ ኮል ወኩሉ ነገራ በሰላም ለዓለም ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃሉ ማእከሌክሙ አሃ ለዓለም ወለዓለመ ዓለም ሃሌሉያ ሰላም አብ ወሰላመ ወልድ ወሰላመ መንፈስ ቅዱስ የሃሉ ማእከሌክሙ ወለዓለመ ዓለም ሃሌሉያ ሰላም አብ ወሰላም ወልድ ወሰላም መንፈስ ቅዱስ የሃልሁ ማእከሌክሙ አኀው ንስግድ ወንግነይ ላቲ ንትፈሳ ወንታሰይ ባቲ
اسمع أملاك ترنقلنات يا كليت ذاتي تترمي تمل المئات مقص كتمل هوريات مملة سماي توه تمل ملاك لاتي يدلو كبر وسبحات ولا ولدا أملكو وسجدت بمدر وبسمايات بابان آير وبكلايات لعالم عالم ሰላም አብ ወልድ ወመንፈስ ቅዱስ ወፍቅር ለእግዝእትነ ማርያም መጎሰ መስቀሉ ወሀብተ ረድኤት ወጥረ ይራቅ እምኔ ወእምነ ኩልክሙ
በእንተ ማርያም መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ሚካኤል መሐረነ ክርስቶስ በእንተ ሚካኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ገብርኤል መሐረነ ክርስቶስ በእንተ ገብርኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ ሩፋኤል መሐረነ ክርስቶስ በእንተ ሩፋኤል መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ መላእክት መሐረነ ክርስቶስ በእንተ መላእክት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ነቢያት መሐረነ ክርስቶስ በእንተ ነቢያት መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ዮሐንስ መሐረነ ክርስቶስ በእንተ ዮሐንስ መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሐዋርያት መሐረነ ክርስቶስ በእንተ ሐዋርያት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ሰማዕታት መሐረነ ክርስቶስ በእንተ ሰማዕታት መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ ክርስቶስ በእንተ ጻድቃን መሐረነ ክርስቶስ ጻድቃን መሐረነ
ጻድቃን መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ ሰንበት መሐረነ ክርስቶስ በእንተ ሰንበት መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ሃሌሉያ ማርያም በረተወልቺ የሐወፀነ ማርያም ዛሊለነ ማርያም ለለዛቶ ተግባረ ደዌሁ ለወልድችን በከንቱ ኩሎ መዓልተ ወኩሎ ሌሊተ ብዙኃት ኃጢአት ዘገበርነ በእንተ ማርያም እመከ ማሪ ስሬለነ እግዚኦ አውርድ ምሕረትከ በላዕሌነ እግዚኦ አቁርር ማተከ እምላዕሌነ እግዚኦ ቀቦሙ ለኵሎሙ ሕዝበ ክርስቲያን እግዚኦ አይርድ ነፍሳት አግብርቲከ ወአእማቲከ እግዚኦ ቀቦ ለሊቀ ጳጳስነ አቡነ አንጦንዮስ እግዚኦ ቀቦ ለጳጳስነ መቃርዮስ እግዚኦ ቀባ ለአገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለመካንነ ደብረ ሰላም መድኃኔዓለም ኣብ ምድሪ ዘሎ መዓት ኣቑረልና ኣብ ኣርያም ዘሎ ምሕረት ኣውርደልና ሓጢኣትና ደምስሰልና ወዲ ሰብ መወዳእቱ እንተጸበቐ እሞ መወዳእታ ኩልና ድማ ኣጸብቐልና ከም ምሕረትካ እምበር ከም በደልና ኣይትኺደና ጾምና ጸሎትና ምህልላና ሱባኤና ተቐበለልና ስኻ ትሪኦ ስኻ ትቕበሎ ጾምን ጸሎትን ሱባኤን ግበረልና ሕቲ ሃዋርያት ከም ዝመለስካ ሕቶና ዝምልስ ግበረልና ካብ ኣዴና ቅድስቲ ድንግል ማርያም በረኸት ረድኤት ክፈለና ካብ ኣቦና ኣብ ነገር መንፈስ ቅዱስ ጻድቕ በረኸት ረድኤት ክፈለና ኣብ ሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ንእሰና እንደገልና ካብ ክፉ አድኅነና እምበርና ፈተና ይተእትወና መንግሥትን ኃይልን ክብርን ንዘለዓለም ናትካ ኢማ አሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክልኹ ብሕሊናኺ ድንግል ድንግል ኢኺ ምስጋኹን ድንግል አደ እግዚአብሔር ጌታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ረኸስኩም ብሩኽ እዩ ኦ ምልእተ ጸጋ እግዚአብሔር ምሳኺ እዩ ኦ ፍስሕት ደስ ይበልኪ ኃጢአትና ክሰርየልና ናፍቁ ወልድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን።
መላእኽ ኦ ድንግል ማርያም ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ ደስ ይበልኪ እግዚአብሔር ምሳኺኡ ናብ ፍቁር ወድኺ ጸሊንላን ለምንልናን ኃጢአትና ከሓድገልና ኣብ ንወልድን መንፈስ ቅዱስ ክብርን ምስጋናን ይኹን ለምን ኩሉ ሰዓት ንዘለዓለም ዓለም ለኩልክሙ ምስለ መንፈስከ ኦ ጎይታና እግዚአብሔር ኢየሱስ ክርስቶስ አምላኽናን ቅዱሳን ደቀ መዛሙርትኻ ንጹሐን ሐዋርያትካን ነዚ ንስኻትኩም ትሪኦ ዘለኹም ቅሩብ ብዙሓት ነቢያትን ጻድቃንን ደለይ ግናኻ ይረኣዩ ነዚ ንስኻትኩም ሰምዑ ዘለኹም ክሰምዑ ደለይ ግናኻ ይሰምዑን ናታትኩም ግና ዝርያ ዘሎ አንትኹምን ሰምዓ ዘሎ ኣይዞምኩም ጻት ዘለካ ምናና እውን ከምኣታቶም ቃል ቅዱስ ወንጌልካ ክንሰምዕን ክንሰርሕም ጸሎት ቅዱሳን ብቕዓት ግበረና በእንተ ወንጌል ቅዱስ ዝክረ ጻድቅ ለዓለም ይሄሉ ወይፈርህ እምነገር እኩይ ጥቦ ልቦ ለተወክሎ በእግዚአብሔር ዝክረ ጻድቅ ለዓለም ይሄሉ ወኢይፈርህ እምነገር እኩይ ጥቦ ልቦ በተወክሎ በእግዚአብሔር ዝክረ ጻድቅ ለዓለም ይሄሉ ወይፈርህ እምነገር እኩይ ጥቦ ልቦ በተወክሎ በእግዚአብሔር ዝክረ ጻድቅ ለዓለም ይሄሉ ወኢይፈርህ እምነገር እኩይ
ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ በአማን ሉቃስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእየ አምላክየ ኩሎ ጊዜ የመሐረና ኩሉ ጊዜ ድማ ቅርበለልና በወንጌልካ ምርሐና በኃይልኻ ደግፈና ግብርና ሓዲግካ ተዓርቀና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ፀብቀልና ኣብ ቤትካ ምሕረት ካባኻ ሓድገት ከም ዘሎ ፈሊጥና መፂና ኣለና እሞ ጾምና ጸሎትና ምህላና ተቐቢልካ ድማ ከምቶም ዝሓደግካሎም ሕደገልና ከምቶም ብዓይኒ ምሕረትካ ጠመትካዮም ንዓና ድማ ብዓይኒ ምሕረትካ ጠምተና እጾም እዚ ድማ ስኻ ትሪኦ ስኻ ትቕበሎ ጾም ግበረና ሕቶና ዝምልስ ግበረልና ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና ከምቲ ንሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንፅዋዓካ ኣለና ስምካ ይቀደስ መንግሥትኻ ትምጻእ ቃልካ ከምቲ ኣብ ሰማይ ከም ድማ ኣብ ምድሪ ይኹን ዕለት እንጀራና ሎሚ ሃበና በደሎን ከም ዝሓደግናሎም በደልና በሳና ሕደገልና ኣድና እምበር ናብ ፈተና ይተእትወና መንግሥትን ሓይልን ክብርን ንዘለዓለም ናትካ እዩ ኣሜን። እግዝእትየ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ብሕሊናኺ ድንግል ኢኺ ብሥጋኺ እውን ድንግል ኣደ እግዚአብሔር ቤታ ሰራዊት ሰላም ለካ ኣሎ ስኺ ካብ ኣንስቲ ብርኽቲ ኢኺ ፍረ ከርስኺ እውን ብሩኽ እዩ ጸጋ እግዚአብሔር ምሳኺ ኦ ፍስሒ ደስ ይበልኪ ሓጢኣትና ሰሪልና ናብ ፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምልልና ንዘላለም ዓለም ኣሜን። ንኣ ወንጌለ መንግሥቶ ወጽድቆ ዝኣውፈየና ኣውፈይኩከ መንግሥተ ሰማያት ቀሪባላ እሞ መኑ ተነስሑ ንክብረ መንግሥቱ ንዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ሉቃስ ምዕራፍ 15 ካብ ፍቕዲ 1 ክሳብ 10 ኩሎም ተገውትን ሓጣንን ክሰምዕዎ ናብኡ ቀረቡ። ፈሪሳውያንን ጸሓፍትን ድማ እዝስ ንሓጣን ዳ ይቕበል ምሳታቶም ይበልዕ ኢሎም ኣጉረምረሙ። እዚ ምስላ እዚ ኸዓ መሰለሎም ከምዚ ኢሉ ካባኻትኩም ከም ኢቲ ኣባጊዕ ዘለዎ እሞ ካባተተን ሓንቲ እንተጠፍኣቶ ነተን 99 ናብ በረኻ ዘይሓድግ ክሳዕ ዝረኽባ እውን ነታ ጠፍአት ክደሊ ዘይኸይድ እንታዋይ ሰብኣይ እዩ። ምስ ረኸባ ኸዓ እናተሓጐሰ ኣብ መንከቡ ይሕንግራ። ናብ ቤቱ ምስ ተመልሰ ድማ ንዕሩኹን ንጎራብቱን ጸዊዑ ብሓደ ጸዊዑ ነታ ዝጠፍኣት ንበጊዐ ረኺበያ እሞ ምሳይ ተሓጐስ ይብሎም። ከምኡ ኸዓ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንስሓጥ ኣብ ሰማይ ሓጐስ ክኸውን እዩ ብለኩም ኣለኹ። ወይስ ነይቲ ሰበይቲ እያ 10 ድርሂም ዘለዋ ሓንቲ ድርሂም እንተጠፍኣታ መብራህቲ
زي تبره بيتاون زي تخستر كساعة رخبا أصبقا زي تدلي مس رخبتا دما اتاتفاتني درهمي رخيبي يامهم سايت حقو سايلا ندوناتاتان غرابتان تصوعن كم دما بحد زنسحات اب قدم ملائكه املاخ حقوس يخون ابلكم اللهو كاب اوريت النبيات حنت قال كاب تودقسي سماي مدرن كحلف قلل بلا كريستيان تقم زامرتو آمين بقال قدوس وانجيل مصحف چدان زنگز مسواعز سرك دنگرم ممكن املاكن مدان يس كرسس مدرتن سامتان امقدم ارغتو سماي بركه تصغاه وهبت رديئته يحلو مثل كل حزب كريستيان لعالم عالم امين قدوس ቅዱስ ኃያል ቅዱስ ዘተንሥአ እሙታን አመ ሣልስት ዕለት ስብሐት ውስተ ሰማያት ወነበረ በማናቡ ዳግም
ጸጋሁ ለእግዚአብሔር ይሃሉ ምስሌክሙ ምስለ መንፈስከ ኢኮትዎ ለአምላክ ርቶ መሰረት ጥበባትን ዓቃቢ ኣልባብናን ዓይልብናና ዘብራህቓልና ጸልማት ሕልናና ርሒቃብናት ከኣእምሮ ዝኸለልካና ንስኻኻ ነቲ እንትፋቶፌ ናይ ጥሰብ መስቀሎ ወድኻ ድሓንካዮ ብዘይጠፍእ ካሓደስካ ብትእዛዝካ ድማ ስሕተታት ጠፈ ነቲ ጠፈለለኻዮ ብሞት ወድኻ እንተበጀኻዮ ኦጎይታ ምእንቲ እዚ ንሕና ዋረትካ ነመስግነካ ኣሎና ንስብሃከ ኣሎና ሊቃነ መላእክቲ ብዘይቋርጥ ምስጋና ማህሌት ኩሉ ሰዓት ዘመስግኑኻ ኢኻ ጎይታ እዛ ጋሲ ብኣብ ኮዘይትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቃልእ ናትካ ምኽርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ሃሉ ዝኾነ ወቲ ባህሪ ሰብ ንምድሓም ስጋት ተገልፀ ቃል ካብ ኣሩታ ኃጢኣት ሓዳ ዘውፃና ወድኻን ፍቑርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባረትካ ንውድሰካ ኣሎና ወድሰከ ሃቢወት ጎይታ ንዓኻ ካብ ማዕሙቕ ልብናን ሳልሳይ ግዜ ውዳሴ ነቕርበልካ ኣለና ነፍሲ ትኾታ ዝርኢ ንጭኑቕ መንፈስ ስለ ዘይበለ ነቶም ተሰሉ ዝቕበሎምን ዝረድኦምን ነቶም ረግረግ ሓጢኣት ተዋሒጦም ምሳቐይ መድሓኒ ንጥምያት ዝሓሊ ንግፋዓት ዝበቀለሎም ዓርክመናን ጻድቃን ዝምስክረሎም ንንጹሓን ማደሪኦም ብጽድቅን ዝጽውዕዎ ሰማይ ንመበለት ከዳን ዘኽታማ ዝኣልነት ኣምራ ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትኮን ተኻልያ ቤተ ክርስቲያን ቁን መራህ ዝህብ ኦ ጎይታ ከዕረፍና ኩሉ ሰዓና ኻድና ወደስና ብዋምሳል መንግሥትኻ ብልባትና ንምስል ኣለና ብኣኻን ብፍቕሪ ወድኻን ጎይታና ኢየሱስን ብምስጋናን ጽኑዓትን ዘለካ ንዘለዓለም ዓለም ዘበቱለከ ስብሃት ወኢሕዝን ለዓለም አሜን መላእክተ ሰማይ በኪዳነ ቃሉ ስልስ በአካሉ በአማኑኤል ስሙ በማርያም ወላዲቱ ይለመነን መሐረ አምላክ መሐረና ይቅረ በሃለ አምላክ ረበለልና ጸሎትና ጾምና ምህልላና ተቀበለልና ተቀቢልካ ድማ መወዳእታና ዘጸብቅ ግበረልና ቅዱስ እግዚአብሔር አምላክና ከም ምሕረት ካንበር ከም በደልና ይትኺደና ከም ምሕረት ካንበር ከም በደልና ይትኺደና ከም ምሕረት ካንበር ከም በደልና ይትኺደና
ودسم مودعتون تتصبقي ما مودعت كلنا تصبقلنا ذهب كان عدم دما ننسحان قربان سنة مقبار كن بقى علو حق زنا قدس እግዚአብሔር أملاخنا الصمزي صيمنا صلينا تنسحنا مودعتنا እግዚአብሔር أملاخنا قدس سقاخان كبر دم كان النبل علون النساتيلون قبرلنا قدس እግዚአብሔር أملاخنا النبل عوس سقاخان نساتيو دم كان كم قال كام حري إما كلنا دما كنم محارف كيد كالنا كند حنوين بج حليف كالنا خم እግዚአብሔር أملاخنا كم تنسخازف قد كالنا نحنا دما فقادنياتات كوين نخن نركب نسخ حق زنا بيركب اللي እግዚአብሔር أملاخنا عالم زركبتهم بيصنع حلي عالم زي صنحتهم بنصباح عالم كساع صباح زي حضرتهم بزحات اللهم እግዚአብሔር أملاخنا نحنا دما نتذهب كنا عدمن ساعات معلتن نات كاسباتكم كونلو مقد خاخن حزلو ناب سماي كنطمتلو بزعبا سماوي نجر كنحسبلو سخ حجزنا كبدينا قدس دنجل مريم بركات رديئت كفلنا كم تنحور يازم هاد كيوم ناب سمايات تنبر ربنا اندبلنا نسوع كلنا سكاي قدس منجست هارتنا وقد كاغم تاب سمايكم المريخو علات جرنا ومهبنا أنا ولنا ولنا بحرنا نوصنا ندقلنا كابكفو علينا النبر أفتنا يتكونا መንግስት ኃይልን ክብርን የዘላለም አሜን። ኦ ዝቴ ማርያም ብናይ ቅዱስ ገብርኤል መልአክ ሰላም ብሕሊናኺ ድንግል ኢኺ ብስጋኹን ድንግል ኢኺ ኣደጋይ ጎይታ ሰራዊት ሰላም ይኹን ንስኺ ካብ ኣንስቲ ብረኽቲ ኢኺ ፍረ ከርሲኹም ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስቲ ደስ ይበልኪ ኃጢአትና ሰሪየልና ናፍቅቱ ወድኺ ኢየሱስ ክርስቶስ ምንታና ምሕረት ለምንና አሜን። ስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ከመይ ውዕልኩም ከመይ አምሲኹም ኩልኹም ኣብ ተፈላለየ ቦታ ኮንኩም ብመራኸቢ ብዙሃን ምሳና ንጸሎት ንምህልላ ነቂሕኩም ጸናሕኩም ኣቦታትን أديتاتن أحواتن أحاتن كما يكنيكم سلام እግዚአብሔር أبزز لكم نعخاتكم يخون እግዚአብሔር أملاخنا سناي فقادو كينو أبعد منا إذا معلت زيان إذا سعد زيان وسخو بهوات بتعنا دو أبلو أبيتو ترخيبنا دما بزقبرلنا خنا مسجن بزللنا يو خن لمن بزعبسنا يدما يقرب لنا نخنبل نمسجانا نصلات نمهللا أبيتو مسينا زخن جبر سلزبك عنا كبرن مسجانا نعو يخن تمهللنا يو مهللا زبصحنا يو صلات النصمو زلنا صم دما كل كنتاتنا زلوت زمررة زت عملنا زقبت زقنعلنا زسألمت زبرهلنا كل زخبدنا دما زقللنا يقبرلنا أقدم أبلنا وانجل لقاس مراف عصر تحمشته كاب قطر حده كساب عصرت أنبيبنا نيرنا دقيمة كم ببقى وانجل لقاس معرف عصر تحمشته كاب قطر حده كساب عصرته
كلهم تجوتن حطانن كسمعوا نابو قربوا فريساويانن صحفتن دما إزاس نحطان دا يقبل مساتاتهم ون يبلع إلى ما قرمرمو إذا مسلا زخاء مسل اللهم كم زيلو كابخاتكم مئة أباقع زلو أمو كاباتاتن حنتن تتفقطوس نتنتس عان تشعتن برخا زي حدك سعد رخباون نتات أفقات كدليا زي خيد انتاوي سبعيو مسرخ باخا إنا تحقوسي أمن كبو يحنقرا نابيتو مستمل سدمان عرخون قرابتن بحادث أوعو نتات أفقات بقعي رخيبيا يمو مساي تحقوسي بلوم كومخا نسحا خاب زي دليو تسعان تشعتن تصادق أنسي بحادث نسحات أب سماي حقوس كون إيو لكم اللخو ويس آنيتي سبيت إيا عسر تدريم زلوام حانت دريم من تتفقاتا مبرهاتي زي تبره بيتاون زي تخستر كساعت رغباخا أتصبقا زي تدلي مسر غبتا دما اتازت أفقاتني دريمي رخيبيامو مساي تحقو سايلا نداناتتان قرابتان تصوعن كم دما بحادزن السحات أبقد مع ملاخت أملاخ حقوس يخون إيو أبلكم علخو كابوريت النبياتن حنت قال كاب تودقسي سماي مدرن كحلف قلل بلكور صندق مزامرتو سلقالو زيابير أملاخنا مسقانا يبصحيو كابزا زنببنا إيا كم فقاد زيابير أملاخنا قصر شوعاته نسحا خاب زي دليو تسعان تشعاتن صادق أنسي بحادث نسحات أب سماي حقوس كخون إيو اتبل كتكونيا زيابير أملاخنا نعين الزارب ناتي زي كونه ناتخ الزارب حسابي زي كونه دما حساب أملاك الزارب نعين عخم نخلنا زخون قالوا أباي حديرو زيابير كمهرنا نعيب صلاتكم ذكرنا نخلنا نسمع دما زيابير أملاخنا ناي منفس مساغتنا أزاننا سمع دما زعقر لب خبنا زيابير أملاخنا سناي فقادو يخنالنا مزا بسوني زتا مهارنايا تتحازت يامو سوني انتاي زبل أرستينا بقتمالي تماهرنا نرنا ويتا معرف منا اللوخ نقرن نزخل بقتمالي سوني كابيناي وانجيل كابيناي معرف انتاي زبل أرستينا تماهرنا نرنا قربيا سوني زين براز اللوامبر كبابت لعل سبعان حمشتن كمئتي زنبرنا إنا زلنامو بقت مالي زتنقرنا لو من رسع تخوينا ممتعنا خنت خيكون اتقندد أمو كابزة ماهير ناس نعنا خوي الناس نقرابتنا نزي مسو تمالي خمزة ماهيرنا لو مدما خمزنا روخن بلينا مسئنا مبر تمالي تماهيرنا لو مزين ذكروا ويدما زين كما سعون تخوينا ولا حنتي أبتقد نجر قالت قاصر ديها أمو زتقد زي كونسي زو قاصر من تخلونا وانجيل من تاينا تماهرنا نيرنا دحانسكي تا وانجيل سغنغركم وانجيل لوقاسيا نرا تا معرف من اللوز نغرني حفاب بلنا الله هراي نايت مالي اسا انا دبل دلخو بقت مالي ايوه نايت مالي سابوي مرجع تابع علمك حتكم أنا ناي بقت مالي وانجيل لوقاس يا نراتا وانجيلنا حراي إلاني حراي كبرت يا بلي thank you السأنيرة وانجيل لوقاس مراف 10 شمانته كقطر تشعته حساب 10 شوعته إنا جنتار استدما قطر 10 سلسة خوينا أملاخي نعاين حتياتنيا محرني لعل بالله تحت بالله قول كل زافات رح أملاخي نعاي حتياتنيا محرني إذا دما لك مسؤوتا ما ساسالي سحجن ريو دما نسحا خاب زي دليو تسعان تشعتن صادق أنسي بحادث نسحات أب سماي حقوس
ክኸውን እዩ እዚ ጎይታናን አምላኽናን መድሓናን ኢየሱስ ክርስቶስ ዝተዛረቦ ቃል እዩ ነዚ ክዛረብ ጎይታ ምኽንያት ኣለዎ ኣብታ ቁጽሪ 1 እንታይ ዝብለና ንጎይታ ክሰምዕዎን ካብ ርሑቕ ክመሃሩ ካብ ጎይታ ክመሃሩን ብዙሓት ሓጣንን ተገውትን ናብ ጎይታ ምስ ቀረቡ እቶም ፈሪሳውያንን እቶም ጸሓፍትን ኩሉ ሰባብ ቅድሚኦም ሓጥእ ኮይኑ ዝረአዮም ብጀካ ንሳቶም ንእግዚአብሔር ቀረባ ብጀካ ንሳቶም ናይ እግዚአብሔር ሰባት ናይ ካልእ ጥራሕ ዝረአዮም እንታይ ኢሎም ንሓጣን ይቅበል ምስ ሓጣን ድማ ይበልዕ ምስኦም ይሰቲ ኢሎም ንዘጉረምረሙ እዩ ጎይታ ብምስላ እዚ ነገር እዚ ተዛሪብዎም ምክንያቱ ፈሪሳውያንን ጸሓፍትን ድማ እዝስ ንሓጣን ይቅበል ምሳታቶም ውን ይበልዕ ኢሎም ኣጉረምረሙ እዚ ምስላ እዚ ድማ መሰለሎም ክልተ ምስላ ይመስልሎም ሚእቲ ኣባጊዕ ዘለውኦ ሓንቲ በጊዕ እንተጠፍኣቶ እተን 99 ድሓኒ ኣኽላኒአን እታ ዝጠፍአት ብኡ ገራ ትጥፋእ ብዝወፀቶ ውን ትትረፊሉ ካባኻትኩም ስቕ ዝብል መን እዩ ኢልዎም ክደልያ ዘይወፍር ደልዩ ምስ ረኸባ ድማ ሓንጊርዋ እንዳመፀ ከሎ ዝጠፍኣት ንበጊዕ እንታይ ረኺበያ እሞ እስኻትኩም ድማ ሓጎስ ኮይኑ እሞ ምሳይ ተሓጎሱ ይብሎም ከምኡ ድማ ኢሉ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንስሓጥ ኣብ ሰማይ ሓጎስ ክኸውን እዩ እብለኩም ኣለኹ ክብርን ኣምላኽ ይኹን ኣብ ሓጢአት ተሊኻ ካብ እግዚአብሔር እንተኣኻ ዘለኻ ማለት እዩ ጥፉእ ኢኻ ማለት እዩ ደጊሙ ድማ ካልኣይ ምስላ እንታይ ኢልዎም ሓንቲ ሰበይቲ 10 ድርሂም ወርቂ ዘለዋ ሓንቲ ድርሂም እንተጠፊኣታ ሓንቲ ትጥፋእ እተን 9 የኣኽላኒአን ኢላ ስቕ ትብል መን እያ መብራህታ ዘይተብርህ ክሳዕ ትረኽባ ውን ቤታ ዘይትኹስትር ኣጸቢቓ ዘይትደሊ መን እያ እሞ ምስ ረኸበታ ድማ ንኹለን ጎራብታን ነደናታታን ፀዊዓ ጠፊኣ ዝነበረ ድርሂመይ ረኺበያ እሞ ምሳይ ተሓጎሳ ዘይትብለን መን እያ ከምኡ ከዓ ብሓደ ዝንስሓጥ ኣብ ቅድሚ መላእኽቲ ኣምላኽ ሓጎስ ይኸውን እዩ እብለኩም ኣለኹ ክብርን ኣምላኽ ይኹን ወርቂ ተጠፊኣ ትክን መቸም እንታይ ዘይግምጠል እንታይ ዘይኩዓት እንታይ ካብ ሓደ ናብ ሓደ ኣቑሑትካ ዘይትገማጠል ስለምንታይ ክቡር ስለ ዝኾነ እምበኣር ንሕና ድማ ኣብ ቅድሚ እግዚአብሔር እንታይ ኢና ክቡራት ኢና ዋላ ንሕጠ ዋላ ንዓብስ ዋላ ብሓጢአት ንውደቕ ጎይታ ክደልየና ከሎ ኣብየት ተይልናዮ ናብ ኣምላኽ ድማ ጠፊእና ነርና ምጥፋእና ምግጋይና ምእባስና ተኣሚና እንተ ደኣ ተመሊስናሲ ካብቶም ንስሓ ዘየድልዮም 99 ብሓደ ዝንስሓጥ ኣብ ሰማይ ሓጎስ ይኸውን ክብርን ኣምላኽ ይኹን ኣብታ ምዕራፍ ንሳ ምዕራፍ 15 ወንጌል ሉቃስ እታ መወዳእታ ቁፅሪ 32 እዛ ሓውኻ ግና
ما يتنرو حويو طفي نرو ترخيبي إما كان حقوسن باخب لنان يقبعنا أيو بلو وردي لنا خابت زنببنا يون حرام بيبنا بسفي حتى معرف ناي من يتزارب ناي كلتة ناي تطفو ودي أتزارب أما تطفو ودي كابو نبرتها يلو تمقيلو خيدو تطفيو دحر بزح جزيه تمقل نبرتها تطفيو حششو قال زي بلو مسترفه نابلبو مستملسه أبيت أبوي بزحات جراز ترفم جزعات اللو أنا رما بزبط مياتك موت حجس نبوي أبكر ميخان أبكر مع أملاخن بديل إمه كم دك خزي كم ولد خزي كونس كم زم حدا خاب جزعات كا رأيني كبلا إلو ناب أبو جز مستملسه أبو دما بروح كل رأيمه الناقة يخيد دما بخساد حني أو سعمو إزوداي ما يتنرو حويو طفي نرو ترخيب إما كن حقوسن باك بلنان يقبع النأيو بله أملاخنا زيادة بتمابزن مالالس بمن حقوس طفي إذن بريك سنبرنا خلو تجاجي زنبرة نبيت جزء أبيهر كمت خلا بحاتيات ودي زنبرة بنسحاق تسخلا أملاك مش ملا أبتو أبسماين تايخون يحقوس أما إذا قال زي نعين أخو من تايو تسفانا أيو صدقنا يكون أنزت مزل أملاكنا تايد حات عن كل ناس مملاسنا يدلي الله أملاخنا أبتني تبتسكيل معرف سلستان كسر عسر تحدي أنا هي ويا يبل إجزاء بهر أملاخ راسي خام قد خم الله سماه بهوات كنا برنبر بما ترسي بهاي بلن نيو أتم بيت إسرائيل سلام انتهي تماتو كابتو أكوي ما قدهم تملسوا بلا ملوك للتجزية تملسوا أنا تاي هي وإيه راسي خام ما قدهم اللس بهوات كنبرنبر بما ترسي بحزب لني أيكون كنمو أتم بيت إسرائيل سلام انتهي كتماتو سعان مملاسكم أمو كاب أوكي ما قدهم نابين تاي قبرو تملسوا حياونتنا أملاخنا من رأيه تأفيئكم اللهم أما سلام تاي بزت أفعهم ما تتأفئوا سلام تاي به والزيت نبرو سلام تاي ناباي زيت ملسوا أما كابتي أوكي ما قدهم سي قدكم ملسوا تملسوا لما بلو زعبير موداقنا يوغيو زعبير مملاسنا دما يحقسو زعبير مطفعنا يحزنو زعبير طفي انا رينا ملسو خلنا دما يحقسو تغاغي ولدنا خرم كلو أبوهنا زنبرة خندي زين حقوس أما زعبير كذا تزمت لنا خدعة وانجيل لوقاس معرف حمشته قطر 30 كساب 30 كلتن فريساويانن صحافته من دما ندق مزامرتو سلامنتاي كمستغوتن حطانن تبلعون تساتين اللهم إلهم أعظم زملهم إيسوس كان حكيم سيح ما تنبر طعيات هادلي ونيوم نحات آن ابن السحا انبر نسعد كان كتسوع أي مساخون إلو ملا سلام كبرنا أملاخي خون أبتحانت معراف زنببنا إياه أقرم رمو أبزد ما أعظم زمو تتحسوا أجن حدا إيو
ስለምንታይ ንስኻትኩም ንደቀ መዛሙርቶም ደቀ መዛሙርቱ ክርስቶስ ምስደቅ ተገውትን ሓጣንን ትበልዑን ትሰትዩን ኣለኹም መን ይዞም ሰባት እዚኣቶም ጻድቃን ገይርዎም መን ይዞም ሰባት እዚኣቶም ንጹሃን ገይርዎም ኣብ ሚዛን ክልቲኦም እንተድስቀሉ እዚኣቶም ናይ መን ምኸፍአ ነይሩ ናይ መን ምኸበደ ነይሩ እሞ ሕጂ ግን ኣቦታት ኣዴታት ኣሕዋት ኣሓት እዚ መልሲ እዚ ግን ኣሎሚ ንፈሪሳውያን ዘይኮነ ንመን እዩ ንዓይ ንዓኹም እዩ ንሓኪምሲ ሕሙማት እምበር ጥዑያት ኣየድልይዎን እዮም ኣነ ድማ ንሓጣን እምበር ናብ ንስሓ ክመልስ እምበር ንጻድቃን ክጽውዕ ኣይመጻኹን ክብሪ ንኣምላኽ ይኹን ካብዚ ጥዕም ቃል ተስፋ እንታይ ኣሎ መምላስ ኣይሕሸናን ኣብ ቅድሚኡ ምቕራብ ኣይሕሸናን መድኃኒት ምውሳድ ኣይሕሸናን ንጻድቃን ክጽውዕ ኣይመጻኹን ንሓጣን ክጽውዕ እዩ ዝብል ዘሎ ንጻድቃን ተዝኸውን መናብ ቅድሚኡ ደው ክብል እሞ ኣቦታት ኣዴታት ኣሕዋት ኣሓት ከምቲ ንሓኪም ሕሙማት እምበር ጥዑያት ዘየድልይዎ ንዓይ ድማ ኣነ ድማ ንሓጣን ናብ ንስሓ ክመልስ እምበር ንጻድቃን ክጽውዕ ኣይመጻኹን ንጠቐመሉ እዚ ግዜ ብሓጢኣትና ንተኣመነሉ ንነስሓሉ ንሕና ክንድሕን እግዚኣብሔር ድማ ብምድሓና ክሕጐስ ኣብ ትንቢት ኢሳይያስ ምዕራፍ 55 ቁጽሪ 6-7 ንእግዚኣብሔር በቲ ዝረከበሉ ግዜ ድለይዎ ቀረባ ኸለውን ጸውዕዎ ረሲዕ መገዱ ዓመፀኛ ኸዓ ሓሳቡ ይሕደግ ናብ እግዚኣብሔር ይመለስ ንስኹም ሕሮ እዩ ኣዝዩውን ይቕረ ይብል እዩ እሞ ናብ ኣምላኽና እውን ይመለስ ክብሪ ንኣምላኽ ይኹን ንእግዚኣብሔር በቲ ዝርከበሉ ግዜ ድለይዎ ቀረባ ኸለውን ጸውዕዎ ንዓይ ንዓኹም እግዚኣብሔር ቀረባ መዓስ እዩ ሕጂ እዩ ንዓይ ንዓኹም እግዚኣብሔር ዝርከበልና ግዜ መዓስ እዩ ሕጂ እዩ ምኽንያቱ ድሕሪ መቃብር ሃሰስ ኢልና ይንረኽቦን ኢና ድሕሪ መፀዊዕና ይነስምዖን ኢና ድሕሪ ሓመድን እምንን ምኽዳን ድማ ኣብየ ኣለኻ ኢልና ክንረኽቦ ኣይንኽእልን ኢና ሽዑ ፍርድና ምቕባል ጥራሕ እዩ እሞ ቅድሚ ናብ ፍርዲ ምቕራብና በኣፍ ነቢይ ኢሳይያስ እንታይ ገይሩ እንታይ እዩ ዝብለና ዘሎ ንእግዚኣብሔር በቲ ዝርከበሉ ግዜ ድለይዎ ቀረባ ኸለውን ጸውዕዎ ንዓይ ንዓኹም ብህይወት ንዘለና እግዚአብሔር ቀረባ እዩ ሕጂ ብንስሓ ተደሊናዮ ብንስሓ ተመሊስናዮ ምሕረት ደሊና ተቐሪብናዮ እግዚአብሔር ቀረባ እዩ ዘሎ ርሑቕ ኣይኮነን ዘሎ እሞ ረሲእ መገዱ ዓመፀኛ ኸዓ ሓሳቡ ይሕደግ ረሲእነት ሓዲግና ካብ ናይ ዓመፅ ሓሳብ ወፂና ናብ እግዚአብሔር ክንምለስ ናብቲ ኣዝዩ ይቕረ ዝብል ክንቀርብ እሞ ክንመሓር ናብ ኣምላኽና እውን ይመለስ ብላሉ ኣቦታት ኣዴታት ኣሕዋት ኣሓት እዚ ጾም እዚ ቀረባ ኸሎ ንእግዚአብሔር ተዘይፀዊዕናሉ በቲ ዝርከበሉ ግዜ ሕጂ እውን ተዘይደሊናሉ ካብ ረሲእነት መገዲ ተዘይወፂናሉ ናይ ዓመፅ ሓሳብና ተዘይለዊጥናሉ ምጻምና ከንቱ እዩ ጻድቃናት ኮይና ይኮንና ንጸውም ዘለና ሓጢአተኛታት ኮይና ኢና ንጸውም ዘለና እሞ ካብ ረሲእነት መገድና ንውፃእ ካብ ናይ ዓመፅ ሓሳብና ንውፃእ ንእግዚአብሔር ቀረባ ኸሎ ንድለዮ በቲ ዝርከበሉ ግዜ ንድለዮ ቀረባ ኸሎ እውን ንጸውዓዮ
ፀዊዕኻ ዘይስምዓሉ ግዜ ክመፀና እዩ ተደለናዮ ዘይንረኽበሉ ግዜ ክመፀና እዩ ሕጂ እግዚኣብሔር ንዓና ቀረባ ንሱ ንሕና እውን ንዑ ቀረብኡ ኢና እሞ ንግዜና ንጠቐመሉ ንእግዚኣብሔር በቲ ዝርከበሉ ግዜ ድለይዎ ቀረባ ከለውን ፀውዕዎ ንዓና ንክርስቲያናት ብሕልፍን ደቂ ተዋህዶ ዝቐትለና ዘሎ እንታይ እዩ የርክበሉ እየ يركبوا لي أزبلوا زي يركبلوا زي تتصبيوا موت ذركبتهم بساعتهم مدب زنبرم مدبم زي قبروا حساب زنبرم حسابهم زي فتسموا أرحيقهم زري إذنبروا نعمتا دحرين نعمتا يلوم زقصروا للزبن زتقصيو بزحاتهم نحنا دما حجنا يزلنا عمت قداف حجنا يزلنا عمت حجنا يزلنا معلتون نودو دينا أي نودون أي نفلطونينا أما أبوتات أديتات أحوات أحد مقدرس إنات حديقنا كامنا عمت حساب وزئنا نأجزي أبيهر كأربا خلو نسأو عيو بتزركبلو جزيون ندليو ناب أجزي أبيهر أملاخنا نملس كنمحر السو أزي يقربي اللي بالمو ناب أملاخنا نملس طبعاً سلومن أما صحف مثالية مراف سلاسة قصر عصر تغلطن تايلنا رخصته زي تحص بس أنا نصه يزبل ولدو علو إلو يالو من أنا أتمثل بصحف مثالية معراف سلاسة قصر عصر تغلطن رخصته خي تحص بس أنا نصه يزبل ولدو علو لو منا بجزي أبيهر نقرب انتهلنا تايم ما أنا لني كابسرحي نجازاي ندعلي هاي أبتخاب سرحها نجازا خازل لما قدي عين انتاي زي ترئي إذن انتاي زي يسمع لب انتاي زي تحسب أما رخصته زي تحسب بسي أنا نصه يزبل ولد الله ولد زن أنا إزمسل لومي مخنياتو نصه يزلني يبلين اكو إذا قتلنا زلن بر حاتياتنياتات مخانا انت نأمنسي حاتياتنيا خاب قدمي طفا أيبلن اكسيابير زيادة قادة تملسو كنت نحمم نحكيم حمومات زدليو نعين كرسوس دما حات أنبر صارت كان آيد ليونن يم يزبل دلو بزي بقو دما كاب رخصتنا منصح كاب حاتياتنا مصراي دما ولا حدا يلن أي كألني أما أبوتات أديتات أحوات أحد كاب رخصتنا نتحسب ما سمس حسبنا نحنا زي كنا نمسكر أسيهم صريات قبلنا رخصة زي تحسبسي أنا نصه يزبل ولدو علو دقيمو نبي إساياس أرتنبي إساياس معرف سان حمشتن قصر حمشتن اتخابها أنا عزيه قدوس إيامو كباير حق أي تقرب النزب الهزبي إزي أتوم أب أفنج أي تكي ملؤ معلتي زندد حو إيام كابز خمزيات عننا أبتا بتداقا قامي كان رئيس أنحنا فريساويان اتوم صحفتن تقوتن حتى أنا النابلو انت عم قبرنا رم يفردو سلام تايم سأم تبلع سلام تايم سأم تستي سلام تايم بيتم تأتو سلام تايم عتاتهم تمهرام النابلو يوم يفردون رم إذا قال زجن مفرحيو اتخابها أنا أزيه قدوس إيه أما كباير حق زبل الهزبي نتأنكر الله أنا خاباخ حطي أنا خاباخ أبس من البات أب قدمي خاطري خون أب قدم إجزي أبي هرجن كال إيه حاتياتنيا إيه أباسي إيه أي بعين إجزي أبي هر أنت تري أني لنا نفسنا حاتياتنيا غيرنا نقرب بامبر أنا حيش كاباخا أي تقربني
أنا أزي قدسي كباير حق زبل هزبسي إزي آتم أبقى فينش أين تايم تكي ملو معلت دماء زندد حوئهم كابزو خمزية عننا أما إذا قال إذن تا إذا مهرنا أنا حتى إخن بالطرح أبقون نازلو بقدمي نازلو بدحري نازلو أب كبابي نازلو آيأتو الناني نحن نياتو اتخاباي كباها أنا أزي قدوس إيه كباير حق أي تقربني زبل هزبي إزي آتوم أب أفنش أي تكي ملو معلت دما زندد حاوي أب أفنش أملاك انتاي تكي ملو معلت دما زندد حاوي كابز خمزية علنا أمو كابز خمز خندحن انتاي كنقبر قبعنا نفسنا أطرح خمري بحاتياتنا أطرح مس أملاك كنسهرم بحادة كابتم نسحة زي اليوم 9 تنسي بحادة نسح حتى أب سماي حقوس يخون إلك أخمو أنا حادة حتى أباسي أب كدميخا مرأي قص ويدما مقرب زي باللي ساقنا تملسو إلك أخمو تملسين أبخا حتياتنيا مخاني متيال لكم من تايقبرني أصريني انت دعيلنايو أملاخنا بعلو نحاتان كتصوع عمبار نسعاد كان كتصوع عي مساخون علم هابتاميات تصوع أملاخ دقاد خايد تصوع أملاخنا حيال علمنا حيالاتي تدلي أملاخنا قنا ندخماتي تدلي علمنا من اللوميات تدلي أملاخنا قنا نتهم زي باللومي تدلي أمو أملاخنا زي إزمسل كابتم 9 نسحا زيد اليوم صار كانسي بحاد زن السحات عب سماي حقوس يخون لمي تنسحن لمي تنسحت نفسي لمي زقربا نفسي قال له أمو مزمور نزمر كنبل كلنا إحنا أطرح لنا بزن حقوس كم قالوا زي بهر دما مسملا أختو طفأ نفسات لو متملسن قص أيدلين رحيق أنا طفي أنا زنبرا قدس سقاين كبر دمين ستين ناتي كوينن ينميلو أملاخ دمان تاي خون يحقوس ورز طفأ ولدنا ورز طفأ حونا ورز طفأ بيتسبنا خنسمع خلنا عين حقوس عندنا أبقى هنرنا نحقوس أب خيات نرنا نسحق أب عويات نرنا دما إلل نبل أمو أملاخنا دما بحاتياتنا قهي بمملاسنا يحقوس بمودعنا يقهي بنتسعنا دما يحقوس إما تصو تقصي أب كلاي ملكت باولوس نافسب قرنطس مراف 7 قصر 10 مالت قهي كان فقاد أملاخسي نمدحان زخون زي تتعسلو نسحا يمص قها علم قنا موت ايو زمص لومي كاب حاتياتو زقهي كاب حاتياتو زحزن كاباي جميرو بخالق قديلنا نقهيو بناي علم بزح بخالق قديلنا وي بخالق سئنا لنا لعلن تحت النبلون نجنقون نحزنون يبزح حواريا باولوس جنان تعيز بلا نازله واهي كان فقاد أملاخسي نمدحان زخون زيت التعسلو نسحا يمص أما حتى أتني حقوس دي خون زلوا أيكونن قهوي قلنا من كقربو فقاد أملاخ النفس أما نابقزي أبيهر كقربو قهوي كان فقاد أملاخسي نمدحان زيت التعسلو نسحا يمص قها علم قنا موتي زمصيلو أما سلاز علم سلادا نبرز علم إذا قدي لني إذا زي جواركو النابلنا الناقو هنا خلنا موت كي تمسمو كلا أي موت كي كوننا قهنا كم فقاد أملاخ قهنا ننسحا قهنا سلاحاتياتنا
ጓሂና ስለምውዳቕና ጓሂና ድማ ስለኻብ እግዚኣብሔር ኣምላኽ ምኽዋልና እንተደኣ ኮይኑ ንንስሓ ይኸውን ናብ ኣምላኽ ድማ የቕርበና እሞ ኣርእስትና እንታይ ኣትብል ነይራ ንስሓ ካብ ዘይደልዩ 99 ጻድቃንሲ ብሓደ ዝንስሓጥ ኣብ ሰማይ ሓጎስ ይኸውን ክብርና ኣምላኽ ይኹን ኩልና ተነሳሕቲ ኩሉ ግዜ ተመለስቲ ኩሉ ግዜ ድማ በከመ ምህረትከ ወአኮ በከመ ኣበሳነ ከም ምሕረትካ እምበር ከም በደልና ኣይትኺደና እናበልና ናብ ኣምላኽና ለይትን መዓልትን ብንስሓ ክንቀርብ እግዚኣብሔር ኣምላኽና እምነት ይወስኸና ትማል ልቦና እንታይ ይብልና ነይሮም ናብ እግዚኣብሔር ምስ ቀረብና እግዚኣብሔር ሓጢኣትና ሓንሳ ምስ ሓደጎ እንታይ እዩ ቆላሓ ይብሎን እንታይ ዝብል ኣሎ ቤተ ክርስቲያንና ንሕና ሓጢኣትና እንተ ረሲዕናዮ እግዚኣብሔር ዝክሮ ንሕና ሓጢኣትና እንተ ዘኪርናዮ ድማ እግዚኣብሔር ርስዖ እንታይ ማለት እዩ ንሕና ሓጢኣትና እንተ ዘኪርናዮ ብንስሓ ሓጢኣተኛ እንዴ መሓረኒ ኢልና ኣብ ቅድሚ ኣምላኽ ተቐሪብና እግዚኣብሔር እንታይ እዩ ዝገብሮ ይድምስሶ ሰብ እኮ ርጉም እዩ ዓመ ቅድሚ ዓመ ተዓሪቕካ ሎሚ ብገለ እንድሕር ተባኢስካ ዓመ ቅድሚ ዓብውን እኮ ከምዚ ገርካኒ ነርካ ኣምላኽና ገናኹም ይኮነን ብናይ ሕጂ ጥራሕ ይፀባፀብ ስለኩሉ እግዚኣብሔር ኣምላኽና ምስጋና ይብፅሓዮ ፅን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት እግዚኣብሔር ይስማዕኹም ኩሉ ግዜ ንንስሓ ኩሉ ግዜ ድማ ንእግዚኣብሔር እናደለና ክንነብር ክንመላለስ ብንስሓ ገርና ናብ ቅዱስ ስጉኡን ክቡር ደሙን በቂዕና ገፁ ክንርኢ መወዳእታና ክፅብቕ እግዚኣብሔር ይሓግዘና ጾም እዚ ጎደለና ዘመልእ ንድኻምና ድማ ሓይሊ ዘውህብ ጾምን ጸሎትን ሱባኤን ይግበረልና ስለ ኩሉ እግዚአብሔር ምስጋና ይብጽሐዩ አሜን። በስመ አብ ወወልድ ወመንፈስ ቅዱስ ምስጋና ይስኖ መድኃኒ ክርስቶስ باسم قدوس سمك بنصح لنا أبزر يا مقدسك نركب اللونا لدت يتليم ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍሲ በጃ ኩሉ ዓለም መስዋዕት ድሕነትና ክርስቶስ ቃል አምላክ በግዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብዛሕካ ብሰማይ ብምድሪ እምነትና ንምጽናዕ ባዕልኻ ረዳና መንፈስካ ብምላኽ ባርኽ ጉባኤና ወሃብ ሕይወት ጸጋ አሜን ሃሌሉያ አልፋ ወኦሜጋ
ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንቕንሳሕ መንፈስ ቅዱስ አይትፈለየና ንቕንሳሕ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንኽንሳሕ መንፈስ ቅዱስ አይትፈለየና ንኽንሳሕ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ንኽንሳሕ መንፈስ ቅዱስ አይትፈለየና ንኽንሳሕ መንፈስ ቅዱስ አይትፈለየና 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 ኃይልኻ ሃበና አይትፈለየና አይትፈለየና ኃይልኻ ሃበና ኩሎም ይብልዋ በአይብሮ ኩሎም ይብልዋ በአይብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎ ይብልዋ በአይብሮ ኩሎ ይብልዋ በአይብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ኩሎ ይብልዋ በአይብሮ ኩሎ ይብልዋ በአይብሮ ቅድስተ ቅዱሳን ቅድስተ ቅዱሳን ማርያም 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 ነፍሰይ ናብ አምላኽ የማዕቁባ የልዕል ናብኻ ካብ ምቕማጠይ ተንሲኤ ኣብ ቅድሚኻ ተደፊኤ ኣምላኺኻ እሞ የምልኸካ ንጉስ
ንጉስ ኢኻሞ ይንግሥትካ ነፍሰይ ናብ ኣምላኽ የማኩባ ኣይዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሥትካ ነፍሰይ ናብ ኣምላኽ የማኩባ ኣይዳወይ የልዕል ናባኻ ካብ ምቕማጠይ ተንሲኤ ኣብ ቅድሜኻ ተደፊኤ ኣምላኽ ኢኻሞ የምልኸካ ንጉስ ኢኻሞ የንግሥትካ ራይ ክብርን ምስጋናን እግዚአብሔር አምላኽና ይኹን። ኣሜን ዝማሬና ዝማሬ መላእክት ተቀበለ ይቀበለልና ኣሜን ሕጉስ ተሎ ይዘምር ጾቦ ተሎ ድማ ይጸልይ ዝብለና እሞ ሓጎስና ካብኡ ምዃኑ ፈሊጥና ኣብ ሓጎስና ብመዝሙር ከነመስግኖ ተጨነቐና ተጸበና ተኸበደና ድማ ብእምነት ብጸሎት ናብ ኣምላኽና ክንቀርቦ እምነት ይወስኸና። ኣሜን ስለ ኩሉ እግዚአብሔር ምስጋና ይብጽሐዮ። ኣሜን ሃብተ ስላሴ ኢልኩም ኩሉ ነገሩ ቆንዖ ኣብ ጸሎትኩም ዘክርዎ ዝበሉና ስድራ ኣለዉ እሞ ጸሎት ክንዝክሮ ኢና። ቅዱስ እግዚአብሔር ኣምላኽና ስለ ኩሉ ተመስገን። ኣሜን ንዛ ዕለት እዚኣን ንዛ ሰዓት እዚኣን ኣብ ዕድሜና ስለ ዝሃብካናን ዝወሰካናን ነመስግነካ። ኣሜን ነታ ዝሃብካና ሰዓትን መዓልትን ድማ ብሓጢኣትና ክንእመነላ ካባኻ ምሕረት ክንሓተላ ገጽካ ክንደልየላ ኣብ ቤትካ ክንርከብ ስለ ዘብቃዕኻና ክብርን ምስጋናን ንዓኻ ይኹን። ኣሜን ምምጻእና ብምሕረትካ እምበር ብጽድቅና ኣይኮናን ብለውሃትካ እምበር ብሰናይ ግብርና ኣይኮናን መጺናካ ዘለና እሞ ከምቲ ናይ ተስፋ ቃልካ ዝነገርካና ብሓደ ዝንስሓ ጥሲ ኣብ ሰማይ ሓጎስ ይኸውን ኢልካኻ እሞ ኩልና ብዘለና ድማ ሓጢኣተኛታት ኢና ቆላሕተ ኢልካ ናባና ቁኑዕ ግብሪ ጽቡቕ ስራሕ ይብልናን እሞ ቁኑዕ ግብሪ ጽቡቕ ስራሕ ከም ዘይብልና ሓጢኣተኛታት ምዃንና ፈሊጥና ኣሚንና ኣብ ቅድሜኻ መጺእና ኣለና እሞ ከምቶም ዝመሓርካዮም መሓረና ኣሜን ከምቶም ይቕረ ዝበልካሎም እቕረበለልና ኣሜን ምሳኻ ንጻባጸቦ ነገር የብልና እንተ ተጻባጸብና እውን ብሓጢኣትና እምበር ብሰናይ ግብርና ብጽድቅና ዝቝጸር ጽድቂ የብልናን ዝፍቀድ ዝቝጸር ሓጢኣት እዩ ዘለና እሞ ሓጢኣትና ደምሲስካ ናትካ ግበረና ኣሜን ናትካ ግበረና ኣሜን ምእባስና ኣይኮነን ከቢድናካ ዘለና ኣበሰኛታት ምዃንና ምምላስ ኢኑ ምምላስና ኢና ከቢድናካ ዘለና እሞ ተመለሱ ተመለሱ እናብልካ ኣኻ ትጽዋዕና ዘለኻ እሞ ዝምለሳ ነብሳት ሃበና ኣሜን ዝምለሳ ነብሳት ሃበና ኣሜን እግዚአብሔር በቲ ዝርከበሉ ግዜ ድለይዎ ቀረባ ከለውን ጸውዕዎ ንረኽበካ ሕጂ ኢና ጸዊዕና ነስማዓካ እውን ሕጂ ኢና እሞ ሕጂ እስኻ ትርከበሉ መገዲ ክንሕዝ ሕጂ እውን ንዓኻ ክንጽውዕ እስኻ ሓግዘና ኣሜን ጽባሕ ናትካ እምበር ናትና ኣይኮነት ንሕጂ ክንጥቀመላ ናይ ጽባሕ ተገበርካና ድማ ንጽባሕ ድማ ናትካ ክንኮነላ እስኻ ሓግዘና ኣሜን ቅዱስ እግዚአብሔር ኣምላኽና ስለ ኩሉ ተመስገን። ሕማም ኣለና ኩልና ሕማም ስጋናን ሕማም ነብስናን ፈውሰና ኣሜን ኣጽርየና ዝወለድናዮም ኩሎም ባርኸልና ንዓኻ ዝኾኑ ግበረልና ዝውሃዩ ወለዲ ሕጉሰልና ዝነብዑ ወለዲ ንባዓቶም ደሪዝካ ብካቶም ናብ ስሓቅ ለውጠልና ኣብ ኢድና ዘለዉ ከይጠፍኡና ድማ እግዚአብሔር ኣምላኽና ናባኻ ነማዕቅቦም ኣለና ቅዱስ እግዚአብሔር ኣምላኽና ኣብ ሕማም ዘለዉ ብጸሎት ዘኩርና ዝበሉና ሕማሞም ፈውሰልና ብሓዘን ዘለዉ ሓዘኖም ደብስ ዝዓረፉ መንግሥትኻ ውርሶም ጠምዮም ጸሚኦም ዘለዉ ንስዓዮም ብስጋ ኣብ ነፍሲ ተኣስሩ ተሓዮም
فحزبوا لدما أكبهم أبصبا أما كراب شجر زلوا دما أبرهوانا بسلام السجاد سجاب نفس التأثر دما فتح لنا نودنا نباريخا أبتسلاسي دما إيجابي راملخنا كل نجارو ساقنا علو تعز وقفة له زخبا دقل للو صلمته برهلو قدس إيجابي راملخنا كل نجار سخام سخون سخام رحيو سخا إيجابي راملخنا سلال كنا سأجا خبز حلو نادينا قدس رنجل مريم مالادنت نملا اخترا دانت بناي نبياتنا هورياتن صادقان سمايتاتن صلوتاي تفلينا كم تنهوريات زمهر كايما بسمايات تنبر ربنا نبلنا نسوا اكلنا سمايات كاي نبر قدس منجست ربنا فات كان سمايكم بدما مدري يخون علات جرانا لمحلنا نحن ننزبدلنا بدلناكم جحدقنا بدلنا أوسنا ندقلنا كفاد احنا نمبر فتنا يتونا منجستن حيلين كبرين دزل عالمنا نا قدس جبريل ملا سلام لك الله بحلنا خدنا سجاخون دنجلي خاد إيجابير سوات كويتا سراوي سلام لك سغيك أو أنا استبرختي خيف ركر سقوم برخي وملت تسقى إيجابير مساخي أوفيس تدس بلكي حتى أخسر يلنا نفط ودقي يسكرسس من تانا محرت لمن لنا أمين يفتح ويشرق جنا أملاك نوران يسكرسس كاني كان سرعت يدم ساسي أبسا ولدو لبرك جات إبراهيم أنتم أبويا كانت وأيديا كانت تران سايرك سانت ببسمكم كنوا فتحانون صحنا يرسين سكولان سمعت زيو مهار النكسس ملا عصر تغلط زيو مهار النكسس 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 زحلف محرنا بزمصر محلونا بأفن منفس قدس بأنت أجزتنا مريم مهار النكسس ملا عصر تغلط بأنت أجزتنا مريم مهار النكسس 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 ጸጋ ጎይታና ኢየሱስ ክርስቶስን ፍቅረ እግዚአብሔር አቦን ሕብረት መንፈስ ቅዱስን ምሳይን ምስ ኩልኹምን ይኹን እግዚአብሔር ይቀበሎ ኣብ ሰማይ ይዕረግ ናይ ጽባሕ ሰባት ግበረና አሜን